ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ኤሪ ቲቪ ብሓፈሻ፣ ተኸታተልቲ መደብ ለሰ ስፖርት ድማ ብፍላይ። መደብ ለሰ ስፖርት ሎሚ ቀዳም እውን ዝተፈላለዩ ስፖርታዊ ትሕዝቶ ዘለዎም መደባት ሒዛ ብሰዓታ ናባኹም ቀሪባ ኣላ። ንምክትታልኩም ብኽብሪ ንዕድም። ፈለማ ግን መደብና ብደርፊ ክንፍልም። ከመይ ጸኒሕኩም ዝኸበርኩም ተዓዘብቲ፣ በዛ ከተስተማቕሩዋ ጸናሕኩም ደርፊ ናይ ሎም ሰሙን መደብና ፈሊምና ኣለና። ናብ ዝቕጽል መደብና ምስ ንሰግር፣ ሃገራዊት ጋንታ ቅድድም ብሽክለታ ኤርትራ ዝሓለፈ ሳምንታት ኣብ ሃገረ ሩዋንዳ ኣብ ዝተኻየደ ውድድር ዙር ሩዋንዳ ብምስታፍ ናብ ሃገራ ብድሙቕ ዓወት ከም ዝተመልሰት ዝዝከር እዩ። ብዛዕባ እዚ ሃገራዊት ጋንታ ዝተኻየደ ናይ ምቕባል ስነ ስርዓት እውን ብዛዕባኡ ዝተዳለወ ትሕዝቶ ስዒቡ ክቕርብ እዩ። ሰናይ ምክትታል። ንመበል 18 ግዜኡ ዝተኻየደ ኣብ ኣህጉር ኣፍሪቃ እቲ ዝዓበየ ውድድር ዝኾነ ዙር ሩዋንዳ ኣብኡ ዝተሳተፈት ዝቐነየት ሃገራዊት ጋንታ ኤርትራ ብ4 ሰዓት ወጋሕታ ናብ ሃገራ ብሰላም ምምላሳ ኣብ ሰዓቱ ሓቢርናኩም ኣለና። ክቡራት ተዓዘብትና፣ ንሎሚ ድማ ኣብ ኣዳራሽ ሃኮሰን ዝተገበረላ ናይ ምሳሕ ኣንግዶት ዘላሊ ትሕዝቶ ሒዝና ቀሪብና ኣለና። ንምሉእ ትሕዝትኡ ሓቢርና ንከታተሎ። ንመበል 18 ግዜኡ ሎሚ ዓመት ዝተኣንገደ ዙር ሩዋንዳ ብዓብላልነት ክለብ NSA ንምዝዛሙ ዝፍለጥ ኮይኑ፣ ኣብዚ ውድድር ብሓሙሽተ ተቐዳደምቲ ማለት መርሃዊ ቅዱስ፣ ሄኖክ ሙሉብርሃን፣ ናሆም ዘርኣይ፣ ናታን መድሃኔን ያፌት ሙሉጌታን ተወኪላ ትወዳደር ዝቐነየት ሃገራዊት ጋንታ ኤርትራ ድማ ኣብ ሻምናይ መድረኽ ዝረኸበታ ናይ መድረኽ ዓወትን ሄኖክ ሙሉብርሃን ዘግዘማ ቀጠልያ ማልያን ሒዛ ናብ ሃገራ ብሰላም ምእታዋ ይፍለጥ። ካብ 22 ለካቲት ክሳብ 1 መጋቢት ዝተኻየደ ሸሞንተ መድረኻት ዝሓቖፈ ዙር ሩዋንዳ፣ ኣብ ኣህጉርና ብዕቤቱ መዳርግቲ ዘይብሉ፣ ካብ ግዜ ናብ ግዜ እናዓበየን እናኸበደን ዝኸይድ ዘሎ ዓበይቲ ናይ UCI ፕሮ ጋንታታትን ኮንቲነንታል ክለባትን ብብዝሒ ዝረኣያሉ በዳሂ ውድድር እዩ። ተቐዳደምቲ ሃገራዊት ጋንታ ኤርትራ በብዓመቱ ኣብዚ ውድድር ክደምቁን ከም መንጠሪ ባይታ ተጠቂሞም ድማ ታሪኾም ዘጸብቑሉን ሓደ ካብ ብብዝሒ ዓወት ዝጓናጸፍሉ ውድድር ኮይኑ፣ ሓሙሽተ ግዜ ንብጫ ማልያ ብምውናን ድማ ከም ሃገር ገዚፍ ስም ኣብ ብሽክለታ ክንረክብ ካብ ዝበቓዕናሉ መድረኽ እዩ። ኣብዚ ናይ ሎሚ ዓመት ዙር ሩዋንዳ ምስ እንመጽእ ድማ ብመንገዲ ሄኖክ ሙሉብርሃን ብነጥቢ ንዝተዓወተ ትወሃብ ቀጠልያ ማልያ ክትዕወተላ እንከላ፣ ሄኖክ ድማ ነዚ ቅልስ ብ136 ነጥቢ እዩ ደሚቕሉ። ብሓፈሻ ኣብ ናይ ግዜ ማለት ናይ ብጫ ማልያ ድማ ኤርትራ ብመገዲ ሄኖክ ሙሉብርሃን ምስ ቀዳሞት 10 ክትስራዕ እንከላ፣ 10ይ ደረጃ ዝሓዘ ሄኖክ ድማ ካብ ዕዉት 4 ደቂቕን 38 ካልኢትን ጋግ ተነጺፍሉ እዩ ዛዚሙ። ብጋንታ ኣብ ዝነበረ ውድድር ድማ ሃገራዊት ጋንታ ቅድድም ብሽክለታ ኤርትራ ካብ ዕዉት እዚ ውድድር ክለብ ሎቶ ዋንቲ 2 ደቂቕን 46 ካልኢትን ተፈንቲታ ካልኣይ ደረጃ ሒዛ ውድድራ ፈጺማ። ውድድራ ዛዚማ ናብ ሃገራ ብሰላም ድሕሪ ምምላሳ እምበኣር፣ እዛ ሃገራዊት ጋንታ ኣብ ኣዳራሽ ሃኮስኤ ናይ ምሳሕ ኣንግዶት ክግበረላ እንከሎ፣ ሓላፊ ባህልን ስፖርትን ኣምባሳደር ዘመደ ተኽለ ኣብቲ ኣጋጣሚ ተረኺቡ ድማ፣ ንተቐዳደምትና እንቋዕ ሓጎሰኩም፣ እንቋዕ ብሰላም ናብ ሃገርኩም መጻእኩም ብምባል ሓጺር ቃል ኣስሚዑ። ኣብዚ ውድድር ንሃገራዊት ጋንታ ኤርትራ ከም ኣሰልጣኒ ኮይኑ ዝመርሓ ሳምሶም ሰሎሙን፣ ንሓፈሻዊ ምስሊ እቲ ውድድርን ካልእን ክገልጸልና ኣብ ዝረኸብናዮ ድማ፣ ብሓፈሻዊ ናይ ሎሚ ዘመን ናይ 2026 ዙር ሩዋንዳ ካብቲ ናይ ቅድሚ ሕጂ ፍልይ ዝበለ እዩ ነይሩ። እሱ ድማ እንታይ ቁሩብ ብፍላይ እተን ቀዳመይትን ካልኣይትን መድረኻት ዳርጋ ጎላጎል ዝዓብለሎ ናብ በዓል ታንዛንያ፣ ናብ በዓል ኡጋንዳ ገጹ ዝኸይድ መገዲ እዩ ነይሩ። ናይ ከተማ እውን ነይርዎ፣ ፍልይ ዝበለ ናይ ከተማ ማእኸል ተሰሪዕሉ። ብሓፈሻ ድማ እቲ ውድድር እቲ ሸሞንቲኡ መድረኻት ካብቲ ናይ ቅድሚ ሕጂ ፍልይ ዝበለ ዘግብሮ ድማ እቲ ዝነበረ ዓቐበታት እውን ከምቲ ናይ ቅድሚ ሕጂ ክሳብ ነይሩ ማለት እቲ ከበድቲ በዓል ማውንት ኪጋሊ ገለገለ ዝበሃል በዓል ካናል ኦሎምፒክ እሱታት ኣየእተውሉን። ዳርጋ ነቶም ቀንዲ ሓኹርቲ ዝበሃሉ ናይ ብሓቂ ዝተዳለወ ዓይነት ኣይኮነን ካብቲ ናይ ቅድሚ ሕጂ ማለት እዩ። ስለዚ ብሓፈሻ እዚ ጥራይ ዘይኮነ ድማ ንመጀመርያ ግዜ ድማ እቲ ኢንተርሚዲያት ስፕሪንት ዝበሃል ኣብ መንጎ ቦናስ ዝወሃቦ ናይ ነጥብን ናይ ግዜን ድማ ኣብ ሰለስተ ውድድራት ብፍላይ እተን ቀዳመይትን ካልኣይቲ መድረኽን ሓምሻይ መድረኽ እንታ ናይ ከተማ ድማ እቲ ቦኒፊኬሽን ወይ እቲ መቑሽሽ ንብሎ ናይ ግዜን ናይ ነጥብን ዝነበሮ ውድድር ድማ ንመጀመርያ ግዜ እዚ ነይርዎ ማለት እዩ። ብዘይካ እዚ እተን ኣብኡ ዝመጻ ጋንታታት ድማ ኩላተን ፍልይ ዝበላ እየን። ሓደሽቲ ጋንታታት እውን ካብቲ ናይ ቅድሚ ሕጂ ፍልይ ዝበላ መጺአን ማለት እዩ። ናይ በዓል ናትናኤል ብርሃነ ኢስታንቡል፣ ካልእ ካልእ ናይ በዓል ብራዚል ጋንታታት፣ በዓል ረምበ ዝበሃላ ናይ ጀርመን ጋንታታት እውን ተሓዊሰን እየን ነዚ ውድድር። ስለዚ ብሓፈሻ እተን ፕሮፌሽናል ጋንታታት እውን ኩሉ ግዜ ሩዋንዳ ከቢድ ከም ምዃኑ መጠን ንዓቐበት ዝኾኑ ተቐዳደምትን ኮላይ ስፕሪንተር ወይ እቲ ቅጽበታዊ ውድድር ዝገብሩ ተቐዳደምቲ ንኹሉ ዘማልኡ ተቐዳደምቲ እዮም ሒዞም ቀሪቦም ኣብዚ ውድድር። ስለዚ ብሓፈሻ ብርትዕ ዝበለ ከምቲ ቦትኡ ዋላ እቲ መወዳደሪ ቦታ እኳ ሕይል ተዘይበለ ወይ እቲ ዓቐበታት ዝበዝሖ እንተዘይነበረ ብሓፈሻ እቲ ውድድር ግን ናህሪ ዝነበሮን ብርትዕ ዝበለ ነይሩ ኢለ ኣነ ክገልጾ ይኽእል ማለት እዩ። እወ እቲ ኩሉ ግዜ እቲ ዕላማኻ ኩሉ ግዜ ኩሉ ማለት እዩ። ሕጂ ንኣብነት 17 ጋንታታት ነይረን። ንብጫ ማልያ መጻ፣ ንቀጠልያ ማልያ መጻ፣ ንናይቲ ብደረጃ ጋንታታት ሃገር ድኸውን ድማ ክዕወታ ኢለን መጻ። ኩሉ ብኸምኡ ዕላማ እዩ መጺኡ። ኣብ ውድድር ምስ ኣተኻ ድማ እቲ ውድድር ደውዓለ ውዕለካ እቲ ናትካ ጥበብ፣ እቲ ናትካ ዓቕሚ ናይ ኩላተን ኣብ መወዳእታ እቲ ናብ ብልጫ ትመጽእ ማለት እዩ። ሕጂ ንሕና ምናልባት ከም ሃገራዊ ጋንታ ኤርትራ ንብጫ ማልያ ፕላን A ፕላን B ን ሒዝና ኢና ከይድና። ኣብኡ እውን ምስ ውድድር ኩነታት ርኢኸ ከማን ናብ ፕላን C ዝኣተዎ መገዲ ኣሎ ማለት እዩ። ስለዚ በዚ መሰረት እዚ ድማ ንሕና ንብጫ ማልያ ንኽንዕወት ዝከኣለና ብመገዲ ሄኖክ ሙሉብርሃን እቲ ፕላን A ኢና ሒዝናዮ ከይድና። ብደረጃ ካልኣይ ድማ ከም ፕላን B ድማ ብመርሃዊ ቅዱስን ናሆም ዘርኣይን ኢና ሒዝናዮ ከይድና ነቲ ዓወትና ማለት እዩ። ኣብቲ ደጋጠመ ድማ ምናልባት ናብ ፕላን C እውን ሰጊረ ነይረ እየ ማለት እዩ። ስለዚ ብሓፈሻ ኣብዚ ናይ ሃገራዊት ጋንታ ድማ ተወሳኺ ድማ እቲ ናታ ናይ ቅድሚ ሕጂ ትኣትዎ ናይ ቀዳማይ ናይ ካልኣይ ዝነበረ ደረጃ ድማ ንምዕቃብ እዩ ነይሩ እቲ ዕላማ ማለት እዩ። ከምዚ ዝረኣናዮ ምናልባት ኣብቲ ናይ ቀዳማይ ካልኣይትን መዓልቲ ውድድራት ናይ ብሓቂ ናባና እዩ ነይሩ ተጽዕኖ፣ ተቐዳደምቲ ኣጥቂዖም ይኸዱ። ብዝያዳ ናባና ገዲፎሞ ኩላቶም ዋላ ተራሪእኻ ገሊኦም ኣሰልጠንቲ ከማን ተራኺበ ዋላ ሓደ ሰባት ጌርናስ ንርክቦም ተበልኩ። ኖ ኖ፣ እዚ ናይ ሄኖክ ሙሉብርሃን ቅጽበታዊ ውድድር ክኢላ ስለ ዝኾነ ንዕኡ ክስዕር ስለ ዝኽእል ከምዚ ጉዳይና ዝዓይነቱ ኣይኮነን፣ ባዕልኹም ስርሕዎ ዝብል እዩ መጺኡ። ዝተወሰነ ኪሎ ሜተራት ምስ ተጸበና ነቲ ስራሕ ብመገዲ ናታን መድሃኔ ብያፌትን ንከባቢ 70 ኪሎ ሜተር ዝያድኡ ዝኾኑ ሰሪሖም ኣብ መወዳእታ 1 ኪሎ ሜተር ክተርፍ ኣርኪቦሞም ማለት እዩ። ስለዚ ዝድነቕ ስራሕ እዩ ተሰሪሑ። ኣብ መወዳእታ ምናልባት እኳ እቲ ናይ ሄኖክ ዝኣተዎ ናይ ሻድሻይ ደረጃ ከምቲ ትጽበዮ ተዘይኮነ ግን እታ ጋንታ ግን ነቲ ዕላማ ሰሪሓ ስለ ዝኸደት እቲ ዕላማና ሃሪምና ክንብል ንኽእል። ኣብ ካልኣይ መዓልቲ እውን ከምኡ እዩ ነይሩ። ከምኡ ሰሪሖም ማለት እዩ ስራሕ ናባና ገዲፎሞ። ኣብ ሳልሳይ መዓልቲ ዝሓሸ ናይ ውጽኢት ከነምጽኣላ ንኽእል ነይርና። ብዝያዳ እቲ ናይ ሄኖክ ሙሉብርሃን ድማ ኣብቲ ከባቢ 6 ኪሎ ሜተር ክተርፍ ከሎ ብሽክለታ ኣባላሽዩ። መጺና እውን ክንቅይረሉ ፈቲና ኢና፣ ግን እታ ኪሎ ሜተር እውን ትውዳእ ስለ ዝነበረት ብሬድዮ ተዘራሪብና ንሕና ነቲ ኩነታት ከይቀየረ ከብል ከም ዘለዎ ኢና እንታይ ሽሙ ጌርና ከይቀየርና ክኸይድ፣ ምኽንያቱ ክኸስር እዩ ዝገደደ ግዜ። ዋላ እታ ብሽክለታ ብቡኳኣ ክኸይድ ከም ዘለዎ ተዘራሪብና ብኣ ወዲእናያ ማለት እዩ። ስለዚ እዚኣ እታ ዝሓሸት ምናልባት ኣብዚ ሕጂ ኣብ መርሃዊ ቅዱስ ቁሩብ ኣብቲ ዓቐበት ነይራታ። ኣብኣ ቁሩብ ካብታ ግሩፖ ንድሕሪት ገጹ መጺኡ ማለት እዩ። ናይ ናሆም ዓዱ ሙሳ እውን ካብ መጀመርያ መዓልቲ ቀዳም መዓልቲ እውን ሓሚሙ እዩ ነይሩ። ፖይዞን ገይሩ ዳርጋ ክልተ ኢንቪዥን ገይሩ እዩ ሓዲሩ። ምናልባት ነቲ ውድድር ከማን ከርክብ ድዩ ከየርክብ ኣብ ጥርጥር እዩ ነይሩ። ብዝኾነ ግን ሕክምና ተገይሩሉ ኣትዩ ማለት እዩ። ስለዚ እተን ክልተ መድረኻት ዳርጋ ነቲ ውድድር ንክውድኦ እምበር ናብቲ ጋንታ ሓገዝ ክገብር ከም ዘይክእል ኢና ነቲ ፕላንና ኣቲና። እዚ እውን ሓደ ካብቲ ፕላንና ዝፈረሰና ማለት እዩ። ብሓፈሻ ግን ኣብ ሳልሳይ መድረኽ እቲ ፕላን B ዝሓሰብኮ ናተይ ብፍላይ ብመርሃውን ብዓዱ ሙሳን ምስ ናታቶም ኩነታት ርእየ ናብ ያፌት ሙሉጌታ እየ እቲ ከም ካልኣይ ሊደር ገይረዮ ማለት እዩ። ድሕሪ ኣብ ራብዓይ መድረኽ ግን እታ ቀንዲ ለውጢ እታ ናይ ብጫ ካባና ዝረሓቐት ራብዓይ መድረኽ እያ። ኣብኡ ድማ ኩሉ እቲ ሓበሬታ ብሰልጣኒ ዝወሃብ ተነጊርዎም እዩ ተቐዳደምቲ። ዝኾነ ነገር ክፍጠር ከሎ በዓል ብጫ ማልያ ክሰርሑ ምዃኖም ርዱእ እዩ። ኣብ መወዳእታ ግን እታ ትኸይድ ግሩፖ ዘገድሱና ተቐዳደምቲ እንድሕር ኮይኖም ከዓኒ ንሕና ከዓኒ ምስኣቶም ክንከይድ ከም ዘለና ኩሉ እቲ ሙሉእ ሓበሬታ ተነጊርዎም እዩ። ከም ኣጋጣሚ ዳርጋ ብ12 ኪሎ ሜትር ገለ እቲ ጸወታ እቲ ውድድር መጥቃዕትታት ጀሚሩ ከባቢ ትሽዓተ ዝኾኑ ተቐዳደምቲ ሃዲሞም ማለት። ስለዚ ኣብዚ ድማ እንትርፎ መርሃዊ ቅዱስ ካልእ ካብቶም ናይ ሃገራዊት ጋንታና ዝኸደ የለን። ስለዚ እዚ ድማ ምናልባት ካብ ኣሰልጣኒ ከማን ሓበሬታ ዘይደልየሉ ማለት እዩ። ምኽንያቱ ፕሮፌሽናል ተቐዳደምቲ ኣለዉ፣ ኩላቶም ክኢላታት እዮም። ዋላ ኣብ ዓድና ዘሎ ሳልሳይ ዲቪዥን ከማን ዝፈልጥዎ ጸወታ እዩ ማለት እዩ። ስለዚ ኣብዚ ሕጂ ናህና ተቐዳደምቲ ምዝንጋዕ ኣርእዮም ማለት እዩ። ከምዚ እቶም በዓል ብጫ ማልያ ክርክብዎም እዮም ዝብል ኣብኣቶም እምነት ገይሮም እቲ ዝገደደ ናይ ምዝንጋዕ ምልክት ኣርእዮም ማለት እዩ። ብኡ መሰረት ከኣ ኩላተን ጋንታታት ብፍላይ NSN ሰለስተ ተቐዳደምቲ እዮም ህዲሞም። እንደገና ካልኦት እውን ከክልተ በዓል ሎቶ በዓል ኩዊክስቴፕ ከክልተ እዮም ሂዶም። ኩሎም እቶም ናይ ጀርመን ጋንታ ስለ ዝህደሙ ብኡ ኣቢላ ድማ እታ ግሩፖ ክትገፍሕ ጀሚራ። ምናልባት ኣጋጣሚ ኣነ ሕጂ ናይ ሬድዮ ምልክት ገይረ ከዓ ትባላሸው ኣላ፣ ሰሓቡ ኣርክቡ ድብል መልእኽቲ ሂበ። ከም ኣጋጣሚ ግን እታ ራድዮ ቴክኒካሊ እቲ ኮኔክት ኣቋሪፁ፣ ኣነ ከዓ እንታይ ኮይኖም እዮም ዘይሰምዑኒ እየ ዝብል ዘለኹ ማለት እዩ። ስለዚ በዚ መሰረት እዚ እታ ግሩፖ እንዳገፍሐት ከይዳ፣ ድሓር መርሃዊ ምስ ፀዋዓኒ ናብ እታ ቀዳመይቲ ግሩፖ ምስ ኮድኩ እየ ሽዑ ብቃለይ ገይረ ተዛሪበ። ሽዑ እውን ዋላ ተሰሓቡ ተሰሓቡ ኦልረዲ እቲኣቶም ተዋሃሂዶም ፕሮፌሽናል ተቐዳደምቲ እዮም፣ ቀለልቲ ኣይኮኑን። ነቲ ግዜ ክሳብ 5 6 ደቂቃ ኣግፊሖሞ ነዚ ነገር ክትዕርዮ ድማ ኣብ ከቢድ ስራሕ ተፀሚዱ ማለት እዩ። ስለዚ እቲ ናይ መጀመርያ ጌጋ ተገብረ ኣብተን ቀዳሞት 12 ኪሎ ሜትር ክሳብ 15 ኣብኣ እታ ናይ ምዝንጋዕ ጉድለት ተራእያ። ብኣ መሰረት እታ ብጫ ርሒቓትና። ብኡ መሰረት ድማ ብድሕሪኡ ዘሎ መድረኻት ኩሉ ኩሉ ንመድረኽ ነታ ቀጠልያ ማልያ ኣይሓሰብናን ነርና። ሓቂ ዘረባ ሓይሽ ናብታ ቀጠልያ ማልያ ኣድሂብና ክንሰርሕ ኢና ካብ ሓምሻይ መድረኽ ሰሪሕና ማለት እዩ። ኣብ መወዳእታ ድማ እታ ናይ ቀጠልያ ማልያ ኩላቶም ሰሪሖምላ እዮም፣ ተቓሊሶምላ እዮም። እታ ናይ ቀጠልያ ማልያ ክንወስድ ክኢልና፣ ከምኡ እውን እቲ ናይ መድረኽ ዓወት እውን ኣብ መወዳእታ ረኺብና ማለት እዩ። ስለዚ ዜርካ ዜርካ ከምዚ ዝበልካዮ ብዙሕ ዕላማ ተሊምካ ትመፅእ፣ ከምዚ ቴክኒካል ነገር ከጋጥም ከሎ ከዓ ነቲ ዝድልየካ ንቀጠልያ ማልያ እውን ሰሪሕና ንሕና ከምዚ ጌርና ምዕዋትና እውን ቀሊል ነገር ኣይኮነን። ብከምዚ እቲ ውድድር ተዛዚሙ፣ ሕፅር የቢለዮ፣ ብከምዚ ተዛዚሙ ክብለካ ክኽእል እምበር መድረኽ ብመድረኽ ክገልፆ ክእል ነይረ ማለት እዩ። ምስ ዘሎ ግዜ ግን ምናልባት ክሕፅረልካ ስለ ዝደለኹ እየ። ብደረጃ ሃገራት ጋንታ እንታይ ተገይሩ፣ እቲ ንሄኖክ ሙሉእ ብሙሉእ እቲ ክሰርሕሉ ከም ዘለዎም ካብ መጀመርያ እውን ነይሩ እዩ። ንቀጠልያ ማልያ ምስ በልና እውን እቶም ብምሉኦም ተቐዳደምቲ ዝሃድሙ፣ ብፍላይ ኣብቲ ናይ ኢንተርሚዲያት ስፕሪንት ዝበሃል ኣብ መንጎ መንጎ ዝግበር፣ እቶም ሰብ ነጥቢ ዘለዎም ቀጠልያ ማልያ ንኸይሃድሙ በቶም ካልኦት ተቐዳደምቲ ናህና ምቁፅፃርን ኣብ መወዳእታ ከዓ ሄኖክ ከዓ እተን ዘድልዮ ነጥቢ ክብለን ኣብኡ እውን እቲ ተርኡ ተፃዊቱ እዩ ማለት እዩ። ብሓፈሻ ድማ ኣብታ ናይ መወዳእታ መዓልቲ ድማ ከምዚ ዝረኣናዮ ኩላቶም ናይ ብሓቂ ቦታ ኣብ ምሓዝ፣ ኣብቲ ዝሃደሙ ተቐዳደምቲ ነጥቢ ዘለዎም ኣብ ምጉያይ ዝዓበየ ተራ ተፃዊቶም እዮም። ብምሉኦም ብሓፈሻ ክምስገኑ ዝግብኦም ተቐዳደምቲ እዮም። ሄኖክ ከዓ ኣብታ ናይ መወዳእታ ናቱ ተራ ወይ ናቱ ግደ ገይሩ ማለት። ስለዚ እቲ ስራሕ ናይ ሄኖክ ጥራሕ ዘይኮነ እታ ጋንታ ምልእታ ብምልእቲ ሰሪሓ ነዚ ዓወት እዚ ከተምፅኦ ክኢላ ማለት እዩ። እዋ እቲ ዙር ሩዋንዳ ምናልባት ካብ ዓመት ናብ ዓመት እንዳዓበየ ዝኸይድ ዘሎ እሱ ጥራሕ ዘይኮነ፣ ምናልባት ኣብ ዝሓለፈ እዋን እውን ናይ 2025 ናይ ዓለም ሻምፒዮን፣ ወርልድ ሻምፒዮን ኣብኡ ስለ ተገብረ፣ ብምሉኦም እቶም ኤውሮጳውያን ጋንታታት፣ ዓበይቲ ጋንታታት ወርልድ ቱር ዝሓዙ ስለ ዝረኣይዎ፣ ሩዋንዳ ንውድድር ትኸውን ቦታ ናይ ብሓቂ ምሕደራኣ፣ እቲ ኩሉ ነገር፣ እቲ ኦርጋናይዜሽን ናቱ ጽፉፍ ስለ ዝኾነ፣ ንውድድር ሲ ክትቦኽራ ዘይትኽእለላ ዓዲ ምዃኑ ስለ ዝግምቱ፣ ናብኦም ዝሰድዎም ተቐዳደምቲ ከዓ ናይ ብሓቂ ሓያላት፣ ንዕኡ ዝኾኑ ተቐዳደምቲ ሒዞም ስለ ዝመፁ፣ ብኡ መሰረት እቲ ውድድሩ ካብ ግዜ ናብ ግዜ እንዳዓበየ ይኸይድ ኣሎ። እቶም ኣብኡ ዝመፁ ተቐዳደምቲ ከዓ ሓያላት እንዳኾኑ ስለ ዝመፁ፣ ንሕና እውን ከም ሃገራዊ ጋንታ እቶም ዝሓየሉ ፕሮፌሽናል ተቐዳደምቲ ሒዝካ ንኽትከይድ ካብዚ ተበጊስካ ኢኻ ትግደድ ማለት እዩ። ስለዚ ኣዝዩ ደረጃኡ ካብ ዓመት ናብ ዓመት እንዳዓበየን፣ ተሳተፍቲ ድማ ኣብኡ ተገዳስነት ኣሕዲረን ድሌታተን ዕዙዝ እንዳኾነ ይመፅእ ኣሎ ማለት እዩ። ምናልባት ደገፍቲ ናይ ብሓቂ ኩሉ ግዜ ከምቲ ልሙድ ኣብ ከተማ ሩዋንዳ ዋላ ካብ ካልእ፣ ካብ በዓል ኡጋንዳ፣ ካብ ካልእ ዝተፈላለዩ ኣፍሪቃ እውን መፂኦም የተባብዑና እዮም። እዚ ናይ ትማሊ ዝተገብረ ውድድር እውን መቐፀልታ ናይቲ ዝሓለፈ እዩ። ስለዚ ናይ ብሓቂ ደገፍትና ኩሉ ግዜ ሞራል ኣብ ምሃብ ኣብ ጎንና እዮም። ስለዚ በዚ ኣጋጣሚ እዚ ልዑል ነይሩ፣ ዕዙዝ ነይሩ፣ ክምስገኑ ዝግብኦም እዩ ማለት እዩ። ብሓፈሻ ድማ ኣብዚ ውድድር እዚ ብፍላይ ኣብቲ ቀዳማይ ካልኣይ መድረኽ፣ ብፍላይ ንበዓል ያፌት ሙልጌታን ናታን መድሃኔን ዝገበርዎ ኣበርክቶ ኣብቲ ሃገራዊት ጋንታ ድማ በዚ ኣጋጣሚ እዚ ክምስገኑ ዝግብኦም ተቐዳደምቲ እዮም። እወ፣ ምናልባት ኣብ ከምዚ እቲ ምድላዋትና ከምዚ ዓበይቲ ውድድር ክህሉ ከሎ እቲ ምድላዋትና ክገፍሕ ኣለዎ። ናይ ነዊሕ እዋን ዝዓለመ ምድላዋት፣ ምኽንያቱ ቁሩብ ኣብዚ ሕፅር ዝበለ ምድላዋት ንገብር ኢና። እዚታት ቁሩብ ፅልዋታት ከምፅእ ይኽእል እዩ። ስለዚ ምድላዋትና ካብ ነዊሕ ኣትሒዝካ ተቐዳደምቲ፣ እቶም ተሳተፍቲ ክፍለጡ ኣለዎም፣ ክንገሩ ኣለዎም። እቲ ምድላዋት ካብኡ መጠን ከዓ ንውሕ ዝበለ ምድላዋት ክግበር ኣለዎ ማለት እዩ። ብኡ መንፅር ድማ ንቁሩብ ኣብ ተቐዳደምቲ እውን ኣብቲ ናይ ምትኽኻእ መስርሕ ክስራሕ ከም ዘለዎ ኣነ ክመዝን ክኢለ ከም ኣሰልጣኒ ማለት እዩ። ምኽንያቱ ካልኦት ሃገራት ዋላ ኣፍሪቃውያን ሃገራት ይኹና ዋላ እውን እተን ኤውሮጳውያን ሃገራት እንዳበርትዑ ክኸዱ ከለዉ፣ ንሕና ምናልባት ኣብቲ ዓቐበት ንፉዓት ኢና ንበሃል ማለት እዩ። ስቲል ሕጂ እውን ኣብ ቦትኡ ኣሎ። ዝያዳ ግን ከምኡ እንዳበልና እውን ቁሩብ ለጠቕ ክንብል እውን ስለ ትኽእል፣ ንሕና ብፍላይ ኣብ ተከእቲ ብፍላይ ጸቒጥና ክንሰርሕ ኣለና። ውሽጢ ዓዲ ከዓ ዘሎ ውድድራት፣ ኣህጉራዊ ውድድራት ክዛይድ ኣለዎ። እቶም ኣብ ውሽጢ ዓዲ ዘለዉ ተቐዳደምቲ ከዓ ኩሉ ግዜ ተሳቶም ስለ ዝኾነ፣ ብፍላይ እዚ 2.2 ዝበሃል ውድድራት ብቐጻሊ ኣብ ደገ እንዳኸዱ ተመክሮ ዝቐስሙሉ መገዲ ድማ ዝፍጠረሉ ባይታ ክፍጠር ኣለዎ ይብል በዚ ኣጋጣሚ እዚ። ዕዉት ቀጠልያ ማልያ ሄኖክ ሙሉብርሃን ብወገኑ፣ መጀመርታ የቐንየለይ ማለት ነዚ ዕድል ምሃብካ ፊደል ማለት እዩ። ቱር ኦፍ ሩዋንዳ ከም ንፈልጦ ኩልና ካብ ግዜ ናብ ግዜ ደረጅኡ እንዳወሰኸ ይኸይድ ኣሎ። ፕላስ እቲኦም ዘለዉ ተቐዳደምቲ እቲ ቅርጺ መሬት ከዓ ልክዕ ሞር ኣፕ ኤንድ ዳውን እንዳተቐየረ መጽእ ኣሎ። ሞር ኣብ ቦኒፊኬሽን ዘለዎ ፕላስ ኣብ ስፕሪንት ዝውዳእ እዩ ማለት እዩ። ልክዕ እቲ ዝነበረ ቅርጺ መሬት እኮ ከም ሄኖክ ኣነ ይሕጎሰሉ እየ። ጃስት ነቲ ቅርጺ መሬት ዝኾኑ ተቐዳደምቲ ግን ክህልዉኻ ኣለዎም ምሳኻ ማለት እዩ። ኣነ እኮ ልክዕ ናተይ ጎል ማለት እዩ፣ ወላ ብሃገራዊት ጋንታ ጎል ነበረ ብጫ ማልያ እዩ። ብጫ ማልያ ክትወዳደር ተኾንካ ከዓ ልክዕ 99.9 ዋላ 100 ክትንብሎ ንኽእል ኩሉ ክትህብ ኣለካ፣ ኤቭሪቲንግ እቲ ናትካ ናይታ ዓቕሚ ማለት እዩ። ሶ ኣብ ሳልሰይቲ መድረኽ ብሽክለታ ኣባላሽየ ልክዕ ምስታ ቀዳይቲ ከለኹ ልክዕ ብቕድሚኡ ዘምጻእክዎ ቦኒፊኬሽን ግን ኣነ ምስታ ቀዳይቲ ድውድእ ነይረ ኣብታ ናይ ሳልሰይቲ መድረኽ ብጫ ማልያ ምሓዝኩ። ንራብዓይ መድረኽ ዝመጽእ ከዓ ካልእ ዓይነት ስልቲ ፕላን ሒዘ ምኣተኹ ማለት እዩ። ልክዕ ግን 6 ኪሎ ሜትር ክተርፎ ሳይክል ኣባላሽየ ልክዕ ሳምሶን ሰሎሞን ኣሰልጣኒ ማለት እዩ ኣብ ድሕሪት ብኮሚሽነር ተዓጽዩ ስለ ዝነበረ ኣብ ግዜኡ ክመጸኒ ኣይከኣለን። ግን ኣብ መወዳእታ ብዘለኒ ነፋስ ከላታ ሳይክል ንሕንጻጽ በጺሐ ማለት እዩ። ኣብኡ ዝኸሰርክዎ ሜንታሊ ዋላ ኣብኡ ቁሩብ ተተንኪፈ ማለት እዩ። ሞር ስለ ከምዚ ዓይነት ኮርስ ቦኒፊኬሽን ዝውዳእ ተኾይኑ ሓንቲ ክሳራ ተጋጢምካ ክትመልሶ ምስቲ ናይ ፕሮፌሽናል ተቐዳደምቲ ምዃኖም ኣብ ጎንኻ ዘለዉ ካልኦት መቀራርብትኻ ቁሩብ ኣብኡ ኮሚታት ጌጋታት ተፈጺሙኒ ማለት እዩ። ልክዕ ኣብ ራብዐይቲ መድረኽ ከዓ ኩሎም ተቐዳደምቲ ኣብቲ ኮርሶ ዝነበሩ ኩሎም ኣነ ከም ተጣማታይ ናይ ብጫ ማልያ ዝነበርኩ ንዓይ እዮም ዝጥምቱ ነይሮም። ኣብታ ራብዐይቲ መድረኽ ግን በቢ ሰለስተ በቢ ኣርባዕተ ብሬክ ኣወይ ተፈጺሙ። ሞር ኦፖርቹኒቲ ኣነ ክኸይድ ነይሩኒ ይብል፣ ግን እቲ ግቡእ ናተይ ኩሎም ተቓደምቲ ንዓይ ስለ ዝሕዙኒ ኣነ ኮፍ ኢለ ማለት እዩ። ልክዕ ኣብኣ ኸዓ ናይ መን ሪስፖንሲቢሊቲ እዚ ኣደኖ፣ ግን ኣነ ከም ሄኖክ ብጫ ማልያ ኣብ ሳልሰይቲ መድረኽ ናተይ ሳይክል ምስ ኣባላሸው ቶታሊ ናተይ ሜንታሊቲ ተንኪፉ ማለት እዩ። ካብኡ ምቕጻል ከዓ ኣብ ቀጠልያ ማልያ ናተይ ጎል ኣይነበረን። ጃስት ኣብ ብጫ ማልያ ምስ ተኣለኹ ግን ናብ ቀጠልያ ማልያ ክሰርሕ ተገዲደ ማለት እዩ። እወ፣ ሓደ በዓል ብጫ ገዲፍኒ ከደን ፕላስ ኣነ ገዲፈዮ ከይደ። ልክዕ ኣነ ብድሕሪት ጠጠው ኢለ ዳርጋ 3 ኪሎ ሜትር፣ 2 ኪሎ ሜትር ዝኸውን ተጸብየ መኪና። ድሕሪ ግን ኩነታት ምስ ረኣኽዎ ብነፋሳ ክኸይድ ከም ደለኒ፣ ላይክ ቁልቁለት ወሪድካስ ንዓቐበት እዩ ዝድየብ ነይሩ። ብነፋሳ ወረድ ሪስክ ወሲደ ኣብ ዓቐበት ጀሚረ። እቲ ብጫ ማልያ ከዓ ልክዕ ኣብኣ ተቖሪጹ ጸኒሕኒ። ነቲ በዓል ብጫ ኣነ ኣርኪበዮ እምበር ሽዑ ልክዕ ከዓ ንዕኡ ከዓ ገዲፈዮ ከይደ። ግን ኦልሬዲ ቅድመይ ስለ ዝኸዱ እቶም ናይ ፒክኒክ ዝነበሩ ተቓደምቲ፣ ናይ NCN ዝነበሩ፣ ናይ ሎቶ ነይሮም። ሶ ኣነ ብነፋስ ክሽፍኖ ኣይክእልኒ። ብኡ መንጸር ከዓ እታ ዘላትኒ ፕላን ብዘለኽዎ ነፋስ ክኣቱ ከም ዘለኒ ልክዕ ኣነ ማለት ነብሰይሲ ብጣዕሚ የድንቓ እየ። ሽዑ ግዜ ማለት ብነፋሳ ክኣቱስ ዝነበረ እቲ ናይ ታየር ፕሬሸር ናተይ ዝነበረ ናይ ጎማስ ብጣዕሚ ብዜሮ እየ ወዲየ ማለት እዩ። 2026 እኮ ብጋንታይ ዝተዋሃበኒ ማለት እዩ። ልክዕ ኣብቲ ዝበልኩኻ ፓንቸር ተቐዳዳማይ ልክዕ ብፍላይ ኣብ ስፕሪንት ሞር ጸቒጠ ይሰርሕ ኣለኹ። ልክዕ ኣብዚ ዝነበረ ቱር ኦፍ ሩዋንዳ ይኹን ኣብ ኦማን ኣብ ኣሉላ ይኹን ልክዕ እቲ ኣግረሲቭ ራይደር ዝበሃል ናይ ፓንቸር ኣክሰለሬሽን ዝበሃል ምስ ትሬነረይ ተሰማሚዐ ልክዕ እሱ ኣመሓይሸ እየ ዝብል ሎሚ ዓመት ብፍላይ ልክዕ ዋላ ክሪኦ ከለኹ ኣብ ናተይ ኣብ ትሬን ይኹን ኣብ ጸወታ ጽቡቕ ዝኾነ ምሕያሻት ገይረ ኣለኹ እየ ዝብል። እወ፣ ሕጂ እኮ ልክዕ ኮፒ ፓርታሊ ዝበሃል ናይ ኢታሊ 2.1 ነይሩኒ ሬስ፣ ልክዕ ግን ሃንደበታዊ ትማሊ ተሓቢርኒ ካታሎንያ ወርልድ ቱር ዝበሃል ኮርስ ኣሎ ካታሎንያ ካብ ዕለት 23 ዝጅምር ማለት እዩ ንሸሞንተ መዓልቲ ኣብኡ ክወዳደር እየ። ድሕሪኡ ኣብ ቻይና ኣለኒ ሃይናን 2 ፕሮ መዐቀኒ ዘለዎ፣ ካብኡ ከዓ ናብ ቱር ኦፍ ቱርኪ ክገብር እየ። ካብኡ ቱር ዲ ፍራንስ ከዓ ኣብ ሊስት ምስ 10 ሰባት ኣለኹ። ኣብ ቮልታ ስፓኛ ግን ኮምፕሊትሊ ሬጅስተር ኮይነ። ልክዕ ግን ኣብ ቱር ዲ ፍራንስ በቲ ዘሎ ናይ ክሳዕ ወርሒ 5 ግምገም ሪዛልት ብኡ ስለ ድመጽእ፣ ደፊኒትሊ ኣትየ ክብል ኣይክእልኒ። ልክዕ ሞር ግን ኣብ ቮልታ ስፓኛ ግን 100 ካብ 100 ክኣትየ ማለት እዩ። ኣብ መወዳእታ ከም ጠርናፍን ኣላይን ብምዃን ምስ ሃገራዊት ጋንታ ዝተጓዓዘ፣ ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ከም ህዝባዊ ርክባት ኮይኑ ዝዓዪ ዘሎ ተኽሊት ኢሳቕ ሳንዲያጎ እውን ኣብ ሓሳቡ፣ በብመዓልቱ ነቲ ውድድር ኣብ ግዜኡን ሰዓቱን ብመንገዲ ሚኒስትሪ ዜና ይሓልፍ ነይሩ። ካብ ውድድር ወጻኢ ዘሎ ኣንግላት እንተፈተሽና እቲ ዝበለጸ እዩ። እዚ ክንሪኦ እንተ ደኣ ኮይንና፣ ተቐዳደምቲ ከምዚ ትገልጾ ዘለኻ፣ ናይ መድረኽ ዓወት ከምኡ እውን ቀጠልያ ማልያ ወኒኖም ክምለሱ ከለዉ ብዙሕ ኣበርክቶ ተገይሩ እዩ። ካብቲ ጸወታ ወጻኢ ህዝብና ዘይሪኦ ወይ ድማ ብዙሕ ደየስተውዕለሉ ግን ድሕሪ መጋረጃ ነዛ ሃገራዊት ጋንታ ከምዚ ኢላ ንክትዕወት ዘካየዱ ዝነበሩ ስታፋት ነይሮም እዮም። ኩላህና እቶም ኣብኡ ነበርና ስታፍ፣ በብስራሕና እኳ ነዋጽኦ ተነበርና፣ ናይ ብሓቂ መካኒክ ሃገራዊት ጋንታን ከምኡውን ማሱር ሃገራዊት ጋንታ ምስ ኣሰልጣኒ ነናቶም ስራሕ እዮም ዘካይዱ ነይሮም። ብዓቢኡ ግን ድሕሪ መጋረጃ ተጻዋታይ ኣብ ዝለዓለ ደረጃ ንክበጽሕ ኩሉ ነገር ኣማሊኡ ክዕወት ዝገብሩ መካኒክ ተደኣ ኢልናስ ብሽግለታ ቅድሚ ውድድር ድልውቲ ይገብርዋ ነይሮም። ኮኾብ እያ መካኒክ ሃገራዊት ጋንታ። ከምኡ እውን ዝኾነ ይኹን ንተቐዳዳማይ ዘድሊ ኣዳልዩ ዝጸንሕ ነይሩ። ድሕሪ ውድድር ማሱር ናይዛ ሃገራዊት ጋንታ ሳልማን ሓምደ ንተቐዳደምቲ ደኺሞም ኣብ ዝወዓልሉ ንምሉኡ ማሳጅ ኣብ ምግባር፣ ሪካቨሪ ናይ ዝስተ ይኹን ሕክምናኦም ይኹን ዝብላዕ ብምሉኡ ኣዳልዩ ይቕርብ። ከምኡ ንግሆ ቅድሚ ምኻዶም ንቁርሶም ዘድሊ ምግብታት ብምድላው፣ ክበልዕዎ ዘለዎም ኩሉ ነገር፣ እዚ ኩሉ ዝገብሩ ነይሮም እዮም። ድሕሪ መጋረጃ ብዙሕ ዓይነት ስራሕ ሓደ ተቐዳዳማይ ኩሉ ምስ ተዳለወሉ እዩ ነቲ ውድድር ዝዕወተሉን ዝበጽሖን። እዞም ክልተ ድሕሪ መጋረጃ ነዛ ደፋኢት ዝኾኑ ዝነበሩ ብጣዕሚ ኣበርክቶኦም በዚ ኣጋጣሚ እውን ክግለጸሎም ስለ ዘለዎ፣ ክነግረሎም፣ ህዝቢ እውን ክፈልጦ ስለ ዘለዎ፣ ኣብ ዓወት እዛ ሃገራዊት ጋንታ ተቐዳዳማይ ጥራሕ ኣይኮነን ዘዊሩ ደብል፣ ልዕሊ ኩሉ ከኣ እቶም ተቐዳደምቲ፣ እቶም ንኣሽቱ ተቐዳደምቲ ያፌትን ናታንን፣ ነታ ዓንዲ ሕቖ ኮይኖም ነታ ሃገራዊት ጋንታ ነቶም ኣብ ቅጽበታዊ ውድድር ክዕወቱ ከም በዓል ሄኖክ ከምኡ እውን ዳግማይ መጥቃዕቲ ንኸይገብሩ ተዳልዮም ጸኒሖም ከም በዓል መርሃዊ ከምኡ እውን ናሆም ዓድምሳ ዝኣመሰሉ ዳግመ መጥቃዕቲ ንክገብሩ ድልዋት ዝጸንሑ በቦትኦም ሰሰዓቶም ተሓቢርዎም ብምጽናሕ፣ ኣብዚ እውን እኹል ዝኾነ ስራሕ ዝሰርሑ ነበሩ። በዓል ያፌት እውን ናይ ብሓቂ ኩላታ ቲም ሰስራሓ ትዋጽኦ ነይራ። እቲ ዓወት እኹል ድዩ ንዓና ኣይእኹልን እዩ። ወላ ብጫ ማልያ ከም ዕላማና ተነበረ፣ ኩሉ ግዜ ኣብ ባይታ ዝጸንሐካ ኢኻ ተብል። ብሓቂ ግን እቲ ስራሕ እቶም ተጻወትቲ ብፍላይ እዞም ንኣሽቱ ብዙሕ እዮም ተማሂሮም፣ ብዙሕ እዮም ከኣ ከሲቦም። ምክንያቱ ምስ ኣብኡ ዝነበራ ዓበይቲ ጋንታታት፣ ኣብኡ ዝነበራ መወዳድርቶም ናይ ብሓቂ ብዙሕ ተመክሮ ዘለወን፣ ኣብ ብዙሕ ኤውሮጳ ጋንታታት ተጻዊቶም፣ ምስ ኣብ ብዙሓት ቱራት ዝጻወቱ እዮም። ስለዚ እዞም ቆልዑት እዚኦም ከኣ ንዕአን ናይ ብሓቂ ተፈራሕቲ ብእአን ከም ዝኾኑ እዮም ኮይኖም። ብፍላይ ቀዳማይን ካልኣይ መድረኽን ያፌት ናታን ብዝገበርዎ ብድሕሪ ዝመጸ መድረኻት ኩለን ጋንታታት ኣብ ሕቖኦም እየን ተሓዚለን። ሃገራዊት ጋንታ ኤርትራ ከኣ ኣብ ዙር ሩዋንዳ ሓንቲ ካብተን ተፈራሕቲ ኮይና ከኣ ትቀርብ ክኢላ። ምኽንያቱ ልዕሊ ኩሉ ከኣ ኣብቲ ቴክኒካል ጋይድ ዘውጽእዎ ገበር መጽሓፍ ስእሊ ተቐዳደምትና ናይ በዓል ናሆም፣ ናይ በዓል ሄኖክ፣ ናይ በዓል መርሃዊ ቅዱስ ኣብኡ ብምንባሩ ብጣዕሚ ሃገራዊት ጋንታ ኤርትራ ተፈራሒት ኮይና እያ ቀሪባ። ኩሉ ነገር ከኣ ኣብ እንግድዓ እዩ ዝካየድ ነይሩ። ስለዚ እቲ ቀንዲ ንዓና ኣብ ራብዓይ መድረኽ ክሳብ ክንድዚ ዋጋ ዘኽፈለና እውን እታ ሃገራዊት ጋንታ ቁሩብ ኣብ ምጅማር ብምዃና ብዝሒ ዘለዎም ተቐዳደምቲ መጥቃዕቲ ምስ ገበሩ፣ ብኻልኦት ጋንታታት ክትሰሓብ ብምባል ናይ ምዝንጋዕ ተኽእሎ፣ ናይ ንእሽተይ ጌጋ ከኣ ዓቢ ዋጋ ብምኽፋል እዩ እምበር፣ ኣብ ብቕዓት ናይቶም ቆልዑት ይኹን ናይታ ሃገራዊት ጋንታ ናይ ብሓቂ ካብተን ዝነበራ ትንእስ ማለት ኣይኮነን። ብሽግለታ ውድድር እዩ፣ ትስዕር ትሰዓር ስለ ዝኾነ እዩ። ስለዚ በዚ ኩሉ ዓይነት ከካይዱ ዝነበሩ ግን ልዕሊ ኩሉ እዞም ድሕሪ መጋረጃ ኢልና ንጠቕሶምን ከምኡውን ኣብ ዝተፈላለየ ከባቢ ናይ ሃገረ ሩዋንዳ ዝነበሩ ኤርትራውያን ባንዴርኦም ሒዞም ኣብ ዝኣተውዋ ከተማ፣ ብፍላይ ኣብ መዛዘሚ ናይቲ ከተማ ኪጋሊ ዝነበረ ብምሉኦም ኤርትራውያን ባንዴርኦም ሒዞም ኣብ ምድጋፍ ነዛ ሃገራዊት ጋንታ ዓቢ እጃም እዮም ኣካይዶም። ከምኡ እውን እዚ ውድድር ምስ ተፈጸመ ነቶም ኮሚኒቲ ናይ ኤርትራውያን ብሓባር ተኣኻኺቦም ናይ ድራር ግብጃ ገይሮም እውን ነቲ ሓጎስ ምጽንባሎም ነታ ሃገራዊት ጋንታ ክብሪ ምሃቦም፣ እዚ እውን ሓደ ካብቲ ፍሉይ ተርእዮ ናይቲ ዝነበረ ናይዚ ዓመት እዚ ዙር እዩ። ስለዚ ኤርትራዊ ኣብ ዝኸደ ከይዱ ነዛ ሃገራዊት ጋንታ እውን ብዝተፈላለየ ሶሻል ሚድያ ብላይፍ ካብ ናይቲ ብቐጥታ ዝሓልፍ ነበረ ናይ ቲቪ ናይ ሩዋንዳ ኣብ ዝጥዕሞ ንክከታተል ብላይፍ እውን ኣብ ዩቲዩብ እናፈነዉ ንኩሉ ኤርትራዊ ኣብ ሓደ መኣዲ እዮም ጸሚዶሞ ነይሮም። ነዛ ሃገራዊት ጋንታ ብዝተፈላለየ ምኽንያት ድርዒ ዝገበሩ እውን ነይሮም እዮም። ኣብዚ ንሃገራዊት ጋንታ ብዝኾነ ይኹን ምሕጋዝ ኣብኡ ብጽሑፍ ድዩ ብምትብባዕ ድዩ ኣጆኹም ብምባል ድዩ ኩሎም ዝገብርዎ ነበሩ እውን ናይ ብሓቂ እዚ እውን ከይተገልጸ ዘይሓልፍ እዩ። ስፖርትን ውትህድርናን። ስሩዕ ምንቅስቓስ ኣካላትን ውድድራት ስፖርትን ኣብ ሰራዊት ሓያሎ ሃገራት ከም ባህሊ ክወስድኦ ልሙድ ተርእዮ ካብ ዝኸውን ዓሰርተታት ዓመታት ተቖጺሩ ኣሎ። ስፖርት ብሰራዊት ኪኖቲ ኣዘናጋዕነቱን ተፈታውነቱን ዝኸይድ ኣገዳስነት ከም ዘለዎ ይእመነሉ። ምስቲ ውትህድርና ዝጠልቦ ኣካላውን ኣእምሮኣውን ብቕዓት ጥቡቕ ምትእስሳር ዘለዎ ብምዃኑ እዩ። ነዚ ኣመልኪቱ ኣዛዚ እዚ ምዕራብ ብሪጋደር ጀነራል ኢዮብ ፍስሃየ፣ ስፖርት ካብቲ ንሰራዊት ብዕላማ ዝወሃብ ቀጻሊ ስልጠና ፈሊኻ ዝረአ ኣይኮነን። ዕላማ ስልጠና ኣካላውን መንፈሳውን ሓይሊ ምፍጣር እዩ። በዚ መዳይ ሰራዊት ኣብ ወተሃደራዊ ተልእኾኡ ከድምዕ እንተኾይኑ፣ ነቲ ዝድለ መለክዒታት ከማልእ ኣለዎ። እቲ ፍልልይ ወተሃደራዊ ስልጠና ብወለንታ ጥራይ ዝካየድ ኣይኮነን፣ ግዴታ እውን ኣለዎ እዩ። ምኽንያቱ ዝኾነ ወተሃደር ካብ ስልጠና ወጻኢ ክህሉን ኣካላዊ ቴክኒካዊ ብቕዓቱን እናንቆልቆለ ክኸይድን ዘፍቅድ ስለ ዘይኮነ ክብል የብርህ። ንኤርትራ ሓዊስካ ኣብ ሓያሎ ሃገራት ዓለም ንስፖርት ወተሃደራት ዝወሃቦ ቆላሕታ ኣዝዩ ዓቢ ዝገብሮ፣ ኣብ ምትርናዕ ብቕዓት ወተሃደራት ዘለዎ እጃም ቀሊል ስለ ዘይኮነ እዩ። ኣብ ሰራዊት ኤርትራ መደባት ዝተፈላለዩ ዓይነታት ስፖርት ብስሩዕን ዘይስሩዕን መንገዲ ብቐጻሊ ክሰላሰል ጸኒሑን ኣሎን። ኣብ እዋን ሰላምን ተዛማዲ ሰላምን ጥራይ ዘይኮነ፣ ኣብ ዕርድታትን ኣብ ጽኑዕ ሓለዋን ከይተረፈ፣ ኣብ ኩዕሶ መርበብ ዝኣመሰለ ጸወታ ኣብ እግሪ ድፋዓት ክጽወት ንቡር ተርእዮ እዩ። ታሪኽ ገድሊ ኤርትራ እንተዳህሲስና፣ ስፖርት ኣብ ዝተፈላለየ ሸነኻት ህይወት ተጋደልቲ ዓቢ እወታዊ ግደ ከም ዝተጻወተ ክንግንዘብ ንኽእል። ዋላ ኣብቲ ጽንኩር ዝበሃለሉ፣ ኣብ ውሽጢ ሓንቲ ኣሃዱን ኣብ መንጎ ኣሃዱታትን ውድድር ስፖርት ይካየድ ነይሩ እዩ። እዚ ካብ ነፈርቲ ውግእ፣ ካብ ደብዳብ ከቢድ ብረታት ሰራዊት ኢትዮጵያ፣ ካብ ሃንደበትነት ጸላኢ እናተጠንቀቕካ ዝግበር ዝነበረ ውድድራት፣ ብዕላማን ውጥንን ደኣ እምበር ንስለ ምዝንጋዕ ጥራይ ኣይነበረን። ኣብ መብዛሕትኡ ሰራዊት ወይ ሃገራት፣ ኣብ ውትህድርናዊ ስራሕ ሓጋዚ ተባሂሉ ዝእመነሉ ፍሉይ ዓይነት ስፖርት ዝምረጽ እኳ እንተኾነ፣ ብሓፈሻ ግን ዝኾነ ዓይነት ስፖርት ንኣካላውን ኣእምሮኣውን ድልዳለ ዝሕግዝ ምዃኑ ኣይተረፎን። ብሓፈሻ ድማ ስፖርት ብዘይካቲ ኣብ ኣእምሮኣውን ኣካላውን እወታዊ ተራ፣ ውልቀ ወተሃደር ሰፊሕ ቴክኒካዊ ክእለት ንኽሰንቕ፣ ስነ ሓሳባዊ ብስለት ንኸማዕብል፣ ንኣካላቱ ብግቡእ ንኽሃንጽ፣ ርኽክብን ምውሳእን ምስ ሰባት ንኸማዕብል፣ ብሓባር ናይ ምስራሕ ወኒ ንኸጥርን ካልኦት ኣገደስቲ ዝኾኑ ረብሓታትን ኣለዎ። ኣብ ፈተንቲ ኩነታት ወይ ከበድቲ ተልእኾታት ብርእሰ እምነትን ብቕዓትን ግቡእ ንምፍጻም፣ ኣካላውን ኣእምሮኣውን ተጻዋርነት ነፍሲ ወከፍ ወተሃደር ኣዝዩ ኣገዳሲ ረቋሒ ምዃኑ ዘተሓታትት ኣይኮነን። ዓይነት ናይ ተልእኾ፣ ስርሒት ዝፍጸመሉ ቦታን ኩነታትን፣ ክጻወሮ ወይ ክዓጥቆ ዘለዎ መሳርሒታትን ካልኦት ረቋሒታትን ንኣካላዊ ብቕዓት ናይ ሓደ ወተሃደር ዝመዝኑ ብምዃኖም፣ ነዚ ክብድህ ዝኽእል ተጻዋርነት ክላበስ ናይ ግድን ይኸውን። ስለዚ ድማ ስፖርት ኣብ ውትህድርና፣ ኣብ ሓድነትን ናይ ምዕዋት መንፈስን ወተሃደርን ኣሃዱን ዘይነዓቕ ሓይሊ ይፈጥር። ወተሃደር ዝበዝሐ ካብ ግዜኡ ኣብ ዝተፈላለየ ኩነታት ኣየር፣ ቅርጺ መሬት፣ ምህናጽ ብድሆታትን ዝህሉ እንተኾነ እኳ፣ ንምንቅስቓስ ኣብ ዘየገድድ ኣነባብራ ኣብ ዝህልወሉ ግዜ፣ ኣካላውን ኣእምሮኣውን ሚዛን ወተሃደራት ኣብ ምሕላው ስፖርት ርኡይ ዝኾነ ውጽኢት ከም ዘለዎ እውን ብመጽናዕትን ብግብርን ተመስኪሩ እዩ። ውድድራት ስፖርት ብምስራዕ ነቶም ብዋሕዲ ምንቅስቓስ ከጋጥሙ ዝኽእሉ ምምህማን ጭዋዳታት፣ ሕማም ልቢ፣ ብሰሪ ናይ ምሕቃቕን ምቅጻልን መግቢ ክስዕቡ ዝኽእሉ ከም ሽኮርያን ጸቕጢ ደምን ዝኣመሰሉ ሕማማትን ንምክልኻል ፍቱን መድሃኒት ምዃኑ እውን ይእመነሉ። ኣብ መንጎ ካብ ሓደ ወተሃደር ዝድለ ኣበርክቶ፣ ብቕዓቱ ነቲ ዝድለ ተልእኾን ዝፍጠር ጋግ፣ ንርእሰ ተኣማንነት ናይቲ ወተሃደር ንምጽላው፣ ንናይ ዓወት መንፈሱ ከድክሞ ወይ ክቐትሎ ተልእኾ ኣሎ። ሓደ ወተሃደር ብታዕሊም ይኹን ብስፖርት ኩለንተናዊ ብቕዓቱ እናተማልአ ይኸይድ ምህላዉ ኣብ ዘረጋግጸሉ፣ መንፈሳዊ ኩነታቱ ክቕየር ትሑት ምዃኑ፣ ክበልጾ ከም ዝኽእል፣ ንኹሉ መሰናኽላቱ ብብቕዓቱ ክሰግር ከም ዝኽእል እምነት ስለ ዘሕድር፣ ሓያል ናይ ዓወት ኣእምሮ ይህልዎ ክብል ይገልጽ ብሪጋደር ጀነራል እዮብ። ወሲኹ ድማ፣ ኣካላዊ ብቕዓት ዘይብሉ ወተሃደር ነብሰ ምትእምማን ክህልዎ ኣይክእልን እዩ። ንጸላእቱ ብፍጥነት ከጥቅዕን ክድምስስን ምዃኑ ክሳብ ዝተጠራጠረ፣ መንፈሳዊ ኩነታቱ ብኡ መጠን ይጽሎ። ተኲሱ እውን ክጭምት ኣይክእልን ክብል የብርህ። ስፖርታዊ ውድድራት መምዘኒ ቴክኒካዊ ክእለት ጸወታ ጥራይ ዘይኮነ፣ ከም መምዘኒ ኣካላዊ ብቕዓት ወተሃደራት ኮይኑ ከገልግል እውን ይኽእል። ኣብ ታዕሊም ብግቡእ ዝተሃንጸ ወተሃደር ኣብ ውድድር ስፖርት ተወዳዳርን ሰዓርን ናይ ምዃን ተኽእሎታቱ ይዓቢ። ኣብቲ ዝተሓተ ኣሃዱ እቲ ናይ ውድድርን ዓወትን መንፈስ እንተዘይሓይሉ፣ ኣብ ላዕሊ እውን ድኹም እዩ ዝኸውን። ኣብ ውትህድርናን ስልጠናን ስፖርታዊ ንጥፈታትን እናተመላለኡ ዝኸዱ እዮም። ኣብ ውትህድርና እውን ተዓወተ፣ መን ደምሰሰ፣ መን ሸቶኡ ተቖጻጸረ፣ መን ቀተለ እዩ። ኣብ ኩዕሶ እግሪ ድማ መን ሸቶ መዝገበ፣ መን ሰዓረ፣ መን ዋንጫ ወሰደ፣ መን ንኣሃዱኡ ካብኡ ሓሊፉ ድማ ንሃገሩ ኣስመየ ስለ ዝኾነ፣ ስፖርት ሰላማዊ ኲናት ክትብሎ ትኽእል። ናይ ሰራዊት ኣሃዱኣዊ ስምዒትን ናይ ውድድር መንፈስን ኣብ ምኹስኳስ ድማ ተራ ኣለዎ። ኣብ ስፖርታዊ ውድድራት ሓያል ስምዒትን ናይ ተወዳዳርነት መንፈስን ዘጥረየት ኣሃዱ ናብቲ ኲናት እውን ሒዛቶ እያ ትኸይድ። ናይ መወዳእታ መልክዑ ደኣ ይፈላለ እምበር፣ ሕግታት ስፖርት እዩ ኣብቲ ኲናት እውን ዝቕጽል። ብሪጋደር ጀነራል እዮብ ፍስሃየ። ኣብ ምዱብ ግዜ ዝካየድ ናይ ስፖርት ውድድራት መዐቀንን መደልደልን ኣካላዊ ብቕዓት ወተሃደራት እዩ። ብዘይካቲ ኣብ ውሽጢ ኣሃዱ ዝፈጥሮ ተወዳዳርነት፣ ምትብባዕን ጥምረትን ምስ ህዝቢ ቅዱው ርክብ ንምፍጣር እውን መንገዲ ይኸፍት። ኣብ ብዙሕ ቦታታት ጋንታታት ወተሃደራት ምስ ናይ ከባቢኦም ናይ ሲቪል ጋንታታት ኣብ ዝገብርዎ ውድድር፣ ንሕግታትን ስነ ምግባርን ስፖርት ብግቡእ ብምንጽብራቕ እወታዊ ጽልዋ ከንብሩ ይኽእሉ። ስፖርት ወተሃደራት፣ እዚ ውድድር መብዛሕትኡ ግዜ ካብ ከተማታት ወጻኢ ስለ ዝሰላሰል፣ ነቶም ስፖርት ካብ ዝካየደሉ ቦታታት ተነጺሎም ዝነብሩ ሕብረተሰብ ምስ ሰራዊቶም ንኽራኸቡ፣ ጸጋታት ሰራዊቶም ንኽዕዘቡን ብሰራዊት ሃገሮም ንኽሕበኑን እውን ዕድል ይፈጥር። ኣብ ታሪኽ ኤርትራን ውሑዳት ዘይኮና ካልኦት ሃገራትን፣ ወተሃደራት ስፖርተኛታት ኣብ ሃገራዊ ይኹን ኣህጉራዊ ውድድራት ስሞምን ስም ሃገሮምን ኣጸዊዖም እዮም። ኣብ ኤርትራ ብዘይካቲ ጋንታታት ሓይልታት ምክልኻል ኣብ ስፖርት ውሽጢ ሃገር ዝፈጥርዎ ተወዳዳርነት፣ ኣብ 2002 ኣብ ዓለማዊ ቤት ምኽሪ ወተሃደራዊ ስፖርት ዝተመዝገበ ዓወት ክሳብ ክንደይ ስም ኤርትራን ሰራዊታን ክጽዋዕ ከም ዝገበረ ናይ ቀረባ እዋን ታሪኽ ኣሎ። ኣብ ዓዲ እንግሊዝ ክሳብ ሰለስተ ዝኾና ኣብ ላዕለዋይ ዲቪዥን ኩዕሶ እግሪ ዝጻወታ ጋንታታት ብወተሃደራት ዝተመስረታ ምንባረን እውን ታሪኽ ሰኒድዎ ኣሎ። ዋላ እኳ ከም ኣብነት ናይ ኩዕሶ እግሪ ጥራይ እንተተጠቕሰ፣ ኣብ ኣትለቲክስ ድንቂ ውጽኢት ብምምዝጋብ ባንዴራ ሃገሮም ክብ ከም እትብል ዝገበሩ ኣትሌታት ኣመና ብዙሓት እዮም። መደብ ለሰ ስፖርት ኢኹም ትከታተሉ ዘለኹም ዝኸበርኩም ተዓዘብቲ መደብና ናብ ምዝዛም ገጹ እዩ። ትተርፈና መደብ ድማ ንኡስ መደብ ከዋኽብቲ ስፖርት እያ። ኣብ ናይ ሎሚ ከዋኽብቲ ስፖርት ንኦሎምፒካዊ ኣትሌት ኣሮን ክፍለ ዝድህስስ ትሕዝቶ ይኸውን። ጋዜጠኛ ኣሚር ዓሊ ብኸምዚ ዝስዕብ ኣዳልይዎ ኣሎ። ሰናይ ምክትታል። ምእንቲ ክብርኺ ዓወት ዘምዝግቡ ክብር መንነቶም ደኺምና ዘይብሉ ምእንቲ ክብርኺ ዕስብ እዮም ዝሓድሩ ቀዳሞት ንምውፃእ ሃገሮም ከኽብሩ። He's given a voice to a runner. መብ ክፍለዝጊ ብስፖርት ክብረት ሃገር ዘሐደሰ ዘርኢ ሰናይ ታደሰ። The heroes is here right now. ስሞም ኣፀዊዖም ባንዴራ። ኣብ ዝተፈላለዩ ዓለም ለኻውያን ውድድራት ኣትሌቲክስ ተሳቲፉ ሓበን ሃገር ክኾኑ ካብ ዝበቕዑ ኣትሌታት ሃገርና ሓደ እዩ። ምስ ዓውዲ ኣትሌቲክስ ጌና ተምሃራይ ማእከላይ ደረጃ እንከሎ እዩ ተላልዩ። ኣብ ኣትሌቲክስ ዝያዳ ከድምዕን ባይታ ክረክብን ድማ ንሓረስቶት ስድራ ቤቱ ገዲፉ ኣብ ኣስመራ ኣብ ትሕቲ ጽላል ብሉጻት ኣሰልጠንቲ ክስልጥን ዕቑባ ሓቲቱ። ዘድምዓሉ ውድድር ኣትሌቲክስ ንምፍላጥ ዘይኣተዎ ዓይነት ውድድር ኣይነበረን። ኣብቲ ንልዕሊ ሓደ ዕቑድ ተጓዒዙ ዘሎ ሞይኡ ብዙሓት ተዘከርቲ ዓወታትን ፍጻመታትን ኣስተማቒሩ። ኣብ 2016 ኣብ ብራዚል ከተማ ሪዮ ዲ ጀኔሪዮ ኣብ ዝተኻየደ ውድድር ኦሎምፒክ ድሕሪ ምስታፍ እዩ ማዕርግ ኦሎምፒካዊ ተቐቢሉ። ኣብ 2020 ኣብ ጥርዚ ብቕዓቱ ኣብ ዝነበረሉ ግዜ ብሰንኪ ዘጋጠሞ ናይ ብርኪ መስበርቲ ንኣስታት ክልተ ዓመታት ካብ ዓውዲ ኣትሌቲክስ ርሒቑ። እዚ ኣትሌት በቲ ዝረሓቖ ኣይጠፍአን። ንኤርትራ ኣብ ውድድራት ኦሎምፒክ መዳልያ ንኸምጽኣላ ካብ ዝብል ዕላማ ዳግማይ ናብቲ ዓውዲ ተመሊሱ። ዕላምኡ ንምትግባር ድማ ኣብ ሓያል ጻዕርን ስራሕን ዝርከብን ኣብ ሰለስተ ውድድራት ኦሎምፒክ ንኤርትራ ዝወከለን ኣትሌት እዩ። ኦሎምፒካዊ ኣትሌት ኣሮን ክፍለ። ኣሮን ክፍለ ካብታ ብሕርሻን መጓሰን እትናበር ሓረስቶት ስድራ ኣብ 1998 ካብ ኣቦኡ ኣቶ ክፍለ ተኽሉ ካብ ኣዲኡ ወይዘሮ ጽገወይኒ ወልደ ትንሳኤ ኣብ ሃዘጋ ንኡስ ዞባ በሪኽ ተወሊዱ። ካብ መባእታ ክሳብ ታሽዓይ ክፍሊ ኣብታ ዝዓበየላ ሃዘጋ ኣብ ቤት ትምህርቲ ሚናበ ዘርኣይ፣ ቀጺሉ ናይ ካልኣይ ደረጃ ትምህርቱ ኣብ ኣብያተ ቤት ትምህርትታት ጻዕዳ ክርስትያንን ኣስመራ ሓፈሻውን ተኸታቲሉ። ኣብዚ ግዜ ኣብ ዝተፈላለዩ መዳያት ስፖርት ዕዉታት ኮይኖም ዝርከቡ ስፖርታውያን ኣጀማምርኦም ኣብቲ ዓውዲ ካብን ናብን ዝተፈለየ እዩ። ኣብ ደረጃ ማዕረግ ኦሎምፒካዊ በጺሑ ዝርከብ ኣሮን ክፍለ ተምሃራይ ማእከላይ ደረጃ ኣብ ዝነበረሉ እዋን ኣብ ናይ ቤት ትምህርቲ ውድድራት ተሳቲፉ ካልኣይ ተርታ ድሕሪ ምሓዙ ናይ ኣካላዊ ብቕዓት መምህር ዝነበረ ኣቶ ኣሚነ ኣስመሮም ናይ ምጉያይ ዓቕሚ ኣሮን ክፍለ ብኣድናቖት ድሕሪ ምክትታል ንቤት ትምህርቶም ወኪሉ ክወዳደር ሓጸዮ። ኣሮን እውን ኣይሓመቐን፣ ኣብ ዝሰዓቡ ውድድራት ብሉጽ ደረጃታት ኣመዝጊቡ። ጽልዋ እኮ ኣይነበረን፣ ግን ኣብቲ ቤት ትምህርቲ ኣብ ሃዘጋ ማለት እዩ፣ ኣብ ዓድና እንዳተማሃርኩ ከለኹ ኣብ ሻብዓይ ክፍሊ ከለኹ መምህርና ናይ ስፖርት ነይሩ፣ መምህር ኣሚነ ዝበሃል ማለት እዩ። እሱ ነቲ ናተይ ኣለልዩ፣ ነቲ ናተይ ሞያ ናተይ ክሳይ ኣለልዩ ሲ እሱ ናብዚ ደረጃ እዚ ንኽበጽሕ ዓቢ ተራ ተጻዊቱ ማለት እዩ። ኣብ ሻብዓይ ክፍሊ ከለኹ እየ ማለት ናይ ትምህርቲ ኣሎ፣ ናይ ትምህርቲ ኣብቲ ከባቢና ዝካየድ ነይሩ ማለት ናይ ትምህርቲ ኣብኡ ኩለን እተን ካብ ጁኒየር፣ ሃይ ስኩል ጁኒየር ማለት እዩ፣ ተኣኻኺብና ኢና ጸወታ ጌርና። በቲ መምህርና መምህር ኣሚነ ዝገብረና ዝነበረ ማለት እዩ። ብኡ ጸወታ ጌርና ኣብኡ ከዓኒ ጽቡቕ ደረጃ ምስ ረኸቡ ናብ ቤት ትምህርቲ ንጻዕዳ ክርስትያን ንጻወት ንመጽእ ነርና ማለት እዩ። ካብኡ ካልኣይ ኮይነ ምስ ሓለፍኩ ካብቲ ቤት ትምህርቲ ንጻዕዳ ክርስትያን መጽየ። ኣብ ጻዕዳ ክርስትያን ከዓኒ ናይ ኩሉ ናይ ንዞባ በሪኽ ዝተኻየደ ማለት እዩ። ኣብኡ ከዓ ጽቡቕ ደረጃ ምስ ኣምጻኹ ማለት እዩ። በዚ እንዳበለት ካብኡ ናብ ኣስመራ መጽየ። ኣብ ኣስመራ ከዓ ናይ ብምሉእ ማለት ናይ ዞባ ማእኸል ዝተኻየደ ካልኣይ ወፂአ ማለት እዩ። ከም እንዳበለ መፂኡ ማለት እዩ። ኣሮን ክፍለ ንንኡስ ዞባ በሪኽ ወኪሉ ኣብ ኣስመራ ኣብ ቤት ትምህርቲ ሓላይ ኣብ ዝተኻየደ ናይ 3000 ሜትሮ ውድድር ካልኣይ፣ ኣብ ስታድዩም ኣስመራ ኣብ ዝተኻየደ ናይ 5000 ሜትሮ ውድድር ብተመሳሳሊ ውጽኢት ካልኣይ ኮይኑ ተዓዊቱ። ኣሮን ንዓውዲ ኣትሌቲክስ ብዕቱብ ክሕዞ ኣብ ዝጀመረሉ ኣብ 2010 ኣብ ንኡስ ዞባ በሪኽ ኣብ ዝተኻየደ ናይ 5000 ሜትሮ ውድድር ቀዳማይ ኮይኑ ተዓዊቱ። ኣብ ርእሲ እቲ ኣብ ውድድር ጉያ ዘመዝግቦ ዝነበረ ዓወታት፣ ኣብ ትምህርቲ እውን ልዑል መንፍዓትን ተገዳስነትን ዝነበሮ ኣሮን፣ ኣብ ወክዱባ ምኩራት ኣትለታት ሃገርና ኣብ ዘካየድዎ ውድድር ታሽዓይ ተርታ ድሕሪ ምሓዙ፣ ኣብ 2011 ተምሃራይ ማእከላይ ደረጃ ኣብ ዝነበረሉ ግዜ ዝከታተሎ ዝነበረ መምህር ኣሚነ ኣስመሮም፣ ኣሮን ንመጻኢ ተስፋ ዘለዎ ጎያይ ምዃኑ ተገንዚቡ፣ ንኣሮን ናብ ኣስመራ ኣምጽኦ። ኣብ ቤት ትምህርቲ ኣስመራ ሓፈሻዊ ናይ ካልኣይ ደረጃ ትምህርቱ ክከታተል ድማ ኣመዝገቦ። ኣበርክቶ መምህር ኣሚነ ኣብ ኣሮን ኣብዚ ተሓጽረን። ምስ ኣሰልጣኒ ኣትሌቲክስ ፋው ብምልዛብ፣ ምስ ክለብ ኣትሌቲክስ ዞባ ማእከል ልምምድ ክገብር ፍቓድ ክረክብ ኣኽኢልዎ። እወ፣ ዕጥቂ ሕጂ ሓቂ ዘረባ ኣብ ዓድና ብጣዕሚ ተሓጋገዝቲ እዮም። ብፍላይ እቶም ኣብቲ ግዜ እቲ ዝነበሩ ብጣዕሚ እዮም ዝሕግዙኒ ነይሮም። ኣነ ሓቂ ዘረባ ማለት ካብዚ መምህረይ ጀሚረ ካብ ወለደይ እንዳተሓጎስኩ እየ መፂአ ኣነ ክሳብ ኣብ ኣስመራ ዝመፅእ። ኣብ ኣስመራ ምስ መፃኹ እውን ኣሰልጣኒ ኢሳያስ ኣሰፋው ተቐቢልኒ ማለት እዩ። እሱ እውን ፅቡቕ ኣቀባብላ እዩ ገይሩለይ ማለት እዩ። ካብኡ ምስ መፃኹ ከም ዝበልካ ማለት እዩ ናይ ዓድና ፅቡቕ ነገር ኣሎ ማለት እዩ፣ ምትሕግጋዝ ኣሎ። ብጣዕሚ እዮም ተሓጋጊዞምኒ ማለት ነይሮም። ከም በዓል ኦሎምፒካዊ ኣትሌት ተኽለማርያም መድሕን፣ ኩሎም ዋላ በዓል ዘርእሰናይ ሽዑ ምስ መፃኹ ማለት እዩ ኣብቲ መጀመርታ ግዜ ነይሮም፣ ብዙሓት ነይሮም። ሕጂ ሽማቶም ምጥቃስ ማለት ክበዝሑን እዮም። ሕጂ ኣብቲ ሰዓትስ ብዓቕሞም ይሕግዙ ነይሮም፣ ዋላ ዝነኣሸት ትኹን ማለት እዩ። ሽዑ ተስፋ ሞራል እዩ ዘድልየካ። ንእሽተይ ነገር ተሂቦምኻ ዓቢ ነገር እዩ ማለት እዩ ኣብቲ ግዜ እቲ። ሕጂስ ብዙሓት ኣትሌታት ማለት እዩ ይሕግዙ ነይሮም፣ ከም በዓል ኣማኑኤል መሰል፣ ሙሉኦም እዞም ዓበይቲ ጎየይቲ ብጣዕሚ እየ ከመስግኖም ዝደሊ በዚ ምኽንያት እዚ። ስቲልና ዋላ ሕጂ እዞም ዓበይቲ ይተሓጋገዙ እዮም። ጽቡቕ ባህሊ ኣለና ሓቂ ዘረባ። ዝተጸገመ ምትሕጋዝ ገለስ ክሳብ ሕጂ ከማንሲ እሶምሲ ጽቡቕ ኣተሓላሊፎምልና እዮም ማለት እዩ። ሕጂስ ኣብቲ ግዜ እቲሲ ሓቂ ዘረባ በብክስተያምሲ ብዙሓት ሰባት ዝሕግዙ ነይሮም እዮም ሽዑ ምስ መጻኹ እምበር ከቢድ እዩ ነይሩ። መጀመርታ ኩሉ ነገር እዩ ዘድልየካ ሓቂ ዘረባ። ንዓና ሕጂስ ስፓይክ ኣሎ፣ ናይ ፍላት ናይ በረኻ ኣሎ፣ ናይ በረኻ ኣሎ፣ ናይ ፍላት ከዓ ናይ ኣብ ጽርግያ ዝግበር ከዓ ኣሎ። ሰለስተ ዓይነት ጫማታት እዩ። ሕጂ እዚ ኣብቲ መጀመርታኻ ክትመጽእ እንከለኻ ቁሩብ ሓደ ፍሉጦ የለን፣ ካልኣይ ከዓ እዚ ሓገዝ ብጣዕሚ እዩ ዘድልየካ። ሕጂስ ይሕግዙኒ ነይሮም ዓበይቲ ጎየይቲ፣ ብጣዕሚ እየ ከመስግኖም ዝደሊ ማለት እዩ። ኣትሌቲክስ ምስ ካልኦት ዓውድታት ስፖርት ብምንጽጻር ውሑድ ባጀት ዘድልዮ ዓውዲ እኳ እንተኾነ፣ ብኣንጻሩ እቲ ዓውዲ ካብ ካልኦት ዓይነታት ስፖርት ብዝተፈልየ ከቢድ ስራሕ ዘድልዮ ምዃኑ ኦሎምፒካዊ ኣትለት ኣሮን ክፍለ ይገልጽ። እወ፣ ሕጂ ኣትሌቲክስ ከምዚ ኣብ ባጀት ደሓን እዩ፣ ግን ብዙሕ ጻዕሪ ዝሓትት ጉያ። ኣትሌትሲ ብጣዕሚ ጻዕሪ ዝሓትት፣ ኣብቲ ባጀት ደሓን እዩ። ካብ ሳይክል ኣትሌቲክስ ሓይሽ ብዓይኒ ባጀት ማለት እዩ። ብዓይኒ ክብደት ኣብቲ ስራሕ ግን ኣትሌቲክስ ከቢድ እዩ፣ ብጣዕሚ እዩ ከቢድ። ሕጂ ኣብዚ ሰዓት እዚ ከዓኒ እንታይ ኮይኑ ተሰሚዕና ኣብዚ ዘለናዮ ሕጂ ብዙሕ ባጀት ተጥፍኣሉ ኮይኑ ይስማዓና ኣብዚ ሰዓት። ኣብቲ ግዜ እቲ እኮ ደሓን እዩ ነይሩ፣ ምሽ፣ ብዙሕ ኣፍልጦ እውን ብዙሕ ኣይነበረን። ሕጂ ግን ወላ ብኩሉ ካ ክዳለወሉ ዘለካ፣ ብጫማ፣ ብዕጥቅታት ኣሎ፣ ብሪካቨሪታት ኣሎ፣ ነብስኻ እውን ብዙሕ ክስታይ ኢኻ ተጥፍኣሉ። ኣብቲ ሰዓት ደሓን ነይሩ። ምስዚ ሕጂ ዘሎ ግዜ ግን፣ ሕጂ ግን ብዙሕ ባጀት ተጥፍእ ኮይኑ ይስምዓኒ ካብቲ ናይ ቅድም ዝነበረ ሕጂ። ኣትለታት ብዝያዳ ዘድምዕሉ ርሕቀትን ዓይነት ውድድርን ቅድሚ ምፍላጦም ኣብ ኩሉ ኣሎ ዝበሃል ዓይነት ውድድራት ኣትለቲክስ ዓወት ንምምጻእ ይፍትኑ። ኣትለት ኣሮን ክፍለ እውን ቅድሚ እቲ ዘድምዓሉ ዓይነት ውድድር ፈሊጡ ጸቒጡ ምስርሑ ዝተፈላለዩ ዓይነታት ውድድራት ኣትለቲክስ ዝፈተነ ኣትለት እዩ። እዋ፣ መጀመርታ እኳ ኣነ ዝመጻኹሉ ብትራክ እንደ መጽየ መጀመርታ ማለት እዩ። ከም ዝብለካ ዘለኹስ እቲ ናህና መምህርና ማለት እዩ፣ መምህር ኣሚነ፣ ኣብ ትራክ ኢና ንጎይ ነርና ማለት እዩ። ኣብ ሓመድ ኮይኑስ ኣብ ትራክ እዩ። ደሓር ሽዑ ናብዚ ምስ መጻኻስ ኣብዚ ትራክ ናይ ኣስመራ ኢኻ ትጎይ ማለት እዩ። ሕጂ ትራክ እዩ ነይሩ። ድሕሪኡ ክሳብቲ ናትካ ፊልድ ተለልዮ ኣብ ዝኾነ ኢኻ ትጎይ፣ ማለት ኣብ ዝኾነ ክሳብቲ ትዕወት፣ ክሳብ ትወጽእ ገለ ማለት እዩ። ሕጂ ኣነ ምስ መጻኹ ከም ዝበልኩኻ ትራክ ጎይ ነይረ። መጀመርታ ዝተዓወትኩሉ ኣብቲ ናይ ቤት ትምህርትና ማለት እዩ፣ ናይ ትራክ እዩ ቀዳማይ ወፂአ ማለት እዩ። ድሕሪኡ ሽዑ ጎቦ ይኣቱ ነይረ፣ ዋላ ጎቦ እውን ስዒረ ነይረ ማለት እዩ፣ ኣብ ጂኒየር ማለት እዩ። ትራክ ስዕር ነይረ ገለ ክሳብቲ ዝወፅእ ማለት እዩ፣ ክሳብቲ ዝዕወት፣ ክሳብ እቲ ፕሮፌሽናል ዝኸውን ማለት እዩ። ሕጂ ጎቦ እውን ዕወት ነይረ ኣብቲ ግዜኡ፣ ትራክ፣ ጽርግያ ዋላ። ሕጂ ኣብታ ቀንዲ መውፅኢተይ ግን 2014 ማለት እዩ። ቅድም ናይ ጎቦ ስዒረ ማለት ናይ ሃገር ነይሩ። ድሕሪኡ ትራክ ዩዝ ነይሩ፣ ትራክ 3000 ዩዝ ነይሩ። ኣብኡ እውን ስዒረ ተመሪፀ ነይረ ሃገራዊት ጋንታ። ብዝኾነ ምኽንያት ግን ኣይከድኩን ማለት እዩ፣ ናብቲ ክሳይ ተሪፍና። ድሕሪኡ መጀመርታ ዝወፃእኩሉ ኣነ ጉያ መሮር እዩ። ጉያ መሮር ኣብ ባሮንቱ 2015 ናይ ሃገር ማለት እዩ ዝተኻየደ። ኣብኡ ቀዳማይ ኮይነ ወፂአ ኣብ ጂኒየር። ድሕሪኡ ሽዑ ምስቶም ኣብኡ ዝነበሩ ኣባላተይ ናይ ዓለም ማለት እዩ፣ ናይ ዓለም ኣብ ቻይና ነይሩ ጉያ መሮር፣ ብኣ ተመሪፀ ማለት እዩ። ቀዳማይ ኮይነ ሓልየ ወፂአ ንቻይና ከድና ማለት እዩ። ድሕሪኡ ኣብ ቻይና እውን መጀመርታ ፀወታና ማለት እዩ፣ ንዓይ ማለት እዩ። ከድና፣ ኣነ መበል 19 ወፂአ፣ ናይ ወርልድ ሻምፒዮን ነይሩ። ፕላስ ብሃገራዊት ጋንታ ከዓ ሳልሰይቲ ኮይንና ወፂና ማለት እዩ፣ ኣብታ ሰዓት እያ። ጽርግያ እውን ይጎየ፣ ትራክ ይጎየ። ትራክ ዋላ ናይ ዓለም ካልኣይ ወፂአ ነይረ፣ ጂኒየር ወርልድ ሻምፒዮን፣ ናይ ዓለም ሲነር ማለት እዩ፣ ናይ ዓለም እውን ሻድሻይ ወፂአ ነይረ ኣብ 5000 ኣብ ዓዲ እንግሊዝ ዝተኻየደ ኦል ኣፍሪካን ጌምስ ካልኣይ ወፂአ ነይረ። ድሕሪኡ እቲ ወዲ ዶፒን ስለ ዝተተሓዘ ኣነ ቀዳማይ ኮይነ ማለት እዩ። ኦል ኣፍሪካን ጌምስ፣ ጉያ መሮር ከዓ ናይ ዓለም ኣብ ሲነር ማለት እዩ ራብዓይ ወፂአ ነይረ፣ ሓሙሻይ፣ ቻምፒዮን ኣፍሪቃ ሳልሳይ ወፂአ ነይረ ኮረስ፣ ናይ ዓለም ኣብ ጽርግያ እውን ሳልሳይ ወፂአ ነይረ ማለት እዩ። ሕጂ ኩሉስ የጠቓልሎ ነይረ፣ ከም ማለት ከም ናይ ዘርእሰናይ ዓይነት ክስታይ ነይሩኒ ማለት እዩ። ኩሉስ የጠቓልል ነይረ ማለት እዩ። ኣብ ሰዓት እዚ ከዓኒ 21ን ሕጂ ኦልሬዲ ነቲ ሓፂር ፊልድ ገዲፈስ ናብ ማራቶን መፂአ ኣለኹ። ካብ ዝሓለፈ ቀረባ ዓመታት ኣትሒዙ ኣትለታት ኣብ ውድድራት ነዊሕ ርሕቀት ንዘሎ ዕንትር ዝበለ ገንዘባዊ ሽልማት ንምሽላም ምስ ሓፂር ተመክሮኦም ካብ ሓፂር ርሕቀት ብቕልጡፍ እዮም ኣብ ውድድራት ነዊሕ ርሕቀት ክጽመዱ ዝረኣዩ ዘለዉ። ምኩር ኦሎምፒካዊ ኣትለት ኣሮን ክፍለ ኣትለታት ነዚ መንገዲ ክኽተልዎ ዝግደዱ ዘለዉ ምስ ህሉው ኩነታት ኣትለቲክስ ኣብ ሓፂር ርሕቀት ዘሎ ገንዘባዊ ሽልማት ኣኻሊ ብዘይምዃኑ ብምሕባር፣ ከም ኤርትራውያን ኣትለታት ኣብ ውድድራት ትራክ እውን ዝነበረና ዓብላልነት ኣብዚ ግዜ ተዳኺሙ ምህላዉ ይገልጽ። ሕጂ እንታይ ድዩ? ከም ዝበልኩ ኣብ ሕጂ እቲ ፋሲሊቲ ገንዘብ ማለት እዩ የድልየካ እዩ፣ ሓቂ ዘረባ ኢለካ እዩ። ከምዚ ሕጂ ዝተቐይሩ ከምቲ ናይ ቀደም ኣይኮነን ዘሎ። ሕጂ ብኩሉ ማለት እዩ፣ ብኩሉ ክዳለዎ ኣለካ። በቃ ብመጋገባ በሎ፣ ብዕጥቅታትካ ሙሉእ ክኸውን ኣለዎ። ዝኾነ ነገር ከጋጥመካ የብሉ ማለት እዩ። ሳይንስ በቃ ብሳይንስ ክኸውን ኣለዎ ኣካይዳኻ ማለት እዩ። እስቶ ኮንካ ጥራይ ኢኻ ክትዕወት፣ ተረዲኣን? ሕጂ ዛትስ ዋይ ኣብቲ ትራክ ሕጂ ኣብቲ ሓፂር ፊልዲ ከምኡ ኣነ ኮይኑ ስማዓኒ ቁሩብ ባጀት ውሕዝ ዝበለ እዩ። ውሕዝ ዝበለ እዩ። ዋላ እውን ንሕና እውን ዋላ እኾይድና ንኽንዕወተሉ ቁርብተይ ንዓና ማለት እዩ፣ ምስቶም ናይ ኢትዮጵያ ናይ ካልኦት ዘለዉ ማለት እዩ፣ ቁሩብ ክንዕወተሉ ቁሩብ ክስታይ ኩን ዝበልና ኮይኑ ይስማዓኒ ኣነ። ካብኦምሲ እቲ ደረጃና ቁሩብ ትሕዝ ዝበለ ኮይኑ ተሰሚዕኒ። ሕጂ እንታይ የድልዮም እዞም ሰባት እዚኦም ከኣ? ወይ በቲ ናይ ክለባቶም ድዮም ብክስታይ ድዩ ወይ ሓገዝ ክግበረሎም ኣለዎ። ኣብቲ ትራክሲ ግዜ ክወስዱ ኮይኖምሲ ገንዘብ ከድልዮም እዩ። ገንዘብ ከድልዮም እንተኮይኑ ከኣኒ ቁሩብ ሓገዛት ክህልዎም ኣለዎ ብዝኾነ ማለት እዩ። በቲ ክለብ ድዩ በቲ ምትብባዕሲ የድልዮም ኮይኑ ይስማዓኒ። እንተ ደኣ ኣብኡ ጠጠው ክብሉ ኮይኖም ማለት እዩ። እንተ ደኣ እንተዘይኮይኑ ግን ኣብዚ ሰዓት እዚ ኣብቲ ናብቲ ጽርግያ ናብ ማራቶን ድዩ ናብ 21 ድዩ ዘኺዶም ዘሎ እቲ ገንዘብ እንድዩ። እቲ ገንዘብ ክሳኾ እንተኾይኑ ከኣ ኣብቲ ታሕቲ እንከለዉስ መተባብዒ ክረኽቡ ኣለዎም ኮይኑ ይስምዓኒ ንዓይ። ኦሎምፒካዊ ኣትለት ኣሮን ክፍለ ኣብቲ ልዕሊ ሓደ ዕቑድ ኣቑጺሩ ዘሎ ናይ ኣትሌቲክስ ሞይኡ ብሉጻትን ተዘከርትን ዓወታት ኣስተማቒሩ እዩ። እወ፣ ሕጂ ናይ 10 ዓመት ክሳይ ኢና ክንትንትን። ሕጂ ደው ብዙሕ እዩ እቲ ዝተወዳደርኩሉ ኹን ዋላ እቲ ማለት ኣብ ዝበዝሑስ ደሓን ደረጃ ከይደ እየ ዝብል ኣነ። ግን ኣብ ቀዳምነት መጀመርታ ኣብ 2016 ጁኒየር ወርልድ ሻምፒዮን ማለት እዩ፣ ካልኣይ ወፂአ ነይረ። ድሕሪኡ እቲ መጀመርታ ኦሎምፒክ እውን ሪዮ መጀመርታ ኣብ ሪዮ ዲ ጀኔሮ ከይደ ነይረ ማለት እዩ። ኣብኡ ከዓ ፅቡቕ ዘተባብዕ ደረጃ ሒዘ መፂአ። ድሕሪኡ ኣብ 2017 ኣብ ካምፓላ ዝተኸየደ ጉያ መሮር ናይ ዓለም ማለት እዩ፣ ሲነር ሓምሻይ ወፂአ ነይረ። ካብ ቀፂልካ ኣብ ዓዲ እንግሊዝ ዝተኻየደ ወርልድ ሻምፒዮን እውን ኣብ 5000 ሻድሻይ ወፂአ ነይረ ማለት እዩ። ኣብ 2018 ናይ ዓለም ኣብ ቫሌንሽያ ዝተኻየደ ሃፍ ማራቶን ሳልሳይ ወፂአ ነይረ ማለት። ኣብ 2019 ኦል ኣፍሪካን ጌምስ ከም ዝብለካ ዝፀናሕ ማለት እዩ። ካልኣይ ግን ዶፒንግ ስለ ዝተባሃለ ናተይ ቀዳማይ ኮይነ ማለት እዩ። ኣብ 2019 ከዓ እዚ ጉያ መሮር ራብዓይ ወፂአ ነይረ ማለት እዩ። ብዙሕ እዩ፣ በቃ እተን ዝዝክሮ ግን እዚ እዩ። ኣትለት ኣሮን ክፍለ ኣብ 2016 ኣብ ብራዚል ሪዮ ዲ ጀኔሪዮ ኣብ ዝተኻየደ ውድድር ኦሎምፒክ ድሕሪ ምስታፍ እዩ ኦሎምፒካዊ ዝብል መዓርግ ተቐቢሉ። ኣሮን ካብቶም ውሑዳት ኣብ ዝተፈላለዩ ውድድራት ኦሎምፒክ ብዝተፈላለዩ ርሕቀታት ዝተወዳደሩ ኤርትራውያን ኣትለታት እውን ሓደ እዩ። ናብ ኦሎምፒክ መጀመርታ ከም ዝብለካ ዝፀናሕኩ ኣብ ብራዚል ዝተኻየደ 2016 ብ5000 ተፃዊተ ነይረ። ኣብ 2021 ኣብ ቶኪዮ እውን 10,000 ተፃዊተ ነይረ። ኣብ ዝሓለፈ ፓሪስ ከዓ ኣብ 5000 ተፃዊተ ነይረ ማለት እዩ። ኣብታ ቀዳመይቲ ኣብ 5000 ተፃዊተ ነይረ። ኣብ መፃረይኡ ሻድሻይ ወፂአ ነይረ። ኣብታ ቀዳመይቲ ስለ ዝነበርኩ ኣይሓለፍኩን። ኣብታ ካልኣይቲ፣ ኣብታ ሓንቲ እውን ኣብ 10,000 10ይ ወፂአ ነይረ ማለት እዩ፣ ኣብ ቶኪዮ ዝነበረ። ኣብዚኣ ሕጂ ፓሪስ ዝነበረት እውን ኣብታ ቀዳመይቲ ስለ ዝነበርኩ ብሓደ ኣብኣ እውን ኣይሓለፍኩን። ሂት ኣብዛ ዝሓለፈት እያ እዚአን ነይረ ማለት እዩ። ሰለስተ ግዜ ተሳቲፈ ነይረ። ማዕረግ ኦሎምፒካዊ ዝረኸበ ኣትለት ካብቲ ኣብቲ ደረጃ ዘይበጽሐ ኣትለት ብብዙሕ መለክዒታት ከም ዝፍለ ኣትለት ኣሮን ይገልጽ። እወ፣ ሕጂ እቲ ፍልልዩ መጀመርታ ኦሎምፒክ ንዓና ማዕረግ እንድያ፣ እታ መወዳእታ ክበጽሓ ዝደሊ ስኒ ሓደ ብኣትሌቲክስ ማለት እዩ። ክበጽሓ ዝደልስ ናህና ኦሎምፒክ እዩ። ማለትሲ ሓደ ማዕረግ ማለት እዩ። እንተ ደኣ ማዳልያ ኣምጺኻ ዝበለጸ እንዲ ካብኡ፣ እንተዘየምጺኻ ግን እቲ ማዕረግሲ ማዕረግ እዩ በቃ። ናህናሲ ናይ መወዳእታ ናህና ማዕረግሲ ኦሎምፒካዊ ምዃን እዩ። ኩሉ ሰብ ከኣ ዋላ ዝኾነ ሓይትከያ ኦሎምፒካዊ ክኸውን እየ ዝደሊ እዩ ዝብለካ። ሕጂስ ናህና ማዕረግ እዩ ብሓጺሩ እሱ። ኦሎምፒካዊ ኣትለት ኣሮን ክፍለ ኣብ 2020 ኣብ ጥርዚ ቁመንኡ ኣብ ዝነበረሉ ግዜ ንናይ ኣትለቲክስ ጉዕዞኡ ብኣሉታ ዝጸለወ ኣጋጣሚ ተኸሲቱ። ኣብ ስጳኛ ኣብ ዘካይዶ ዝነበረ ናይ ጉያ መሮር ውድድር ናይ ብርኪ መስበርቲ ኣጋጠሞ። እዚ መስበርቲ ድማ ንኣሮን ንዝተወሰኑ ዓመታት ካብ ጸወታ ዘርሓቐን ነቲ ኣብ ጥርዚ ዝነበረ ቁመንኡ ድማ ንድሕሪት ዝመለሰን ፍጻመ ኮይኑ ሓሊፉ። ከም ዝበልኩኻ ኣነ ክሳብ 2020 ማለት እዩ ጽቡቕ ብቕዓት እዩ ነይረ። ብጣዕሚ ጽቡቕ ማለት እዩ። ወላ ከማንሲ፣ ድሓን ወላ ንናይ ዓለም ዘይበልኳስ ንናይ ዓድና እቲ ዘሎ ብፍላይ ኣብ 21፣ ኣነስ ክሳይ ነይሩ፣ ትጽቢት ነይሩኒ በቃ ጽቡቕ ክኸይድ ኣብ 21 ብፍላይ ነቲ ናይ ዓድና ዘሎ ብናይ ክቡር ኦሎምፒካዊ ኣትሌት ዘርእሰናይ ተሃደሰ ዘሎስ ዋላ ኣብቲ ከባቢኡስ ክሃርምሲ ማራ ድሌት ነይሩኒ። ምኽንያቱ በቲ ኣመጻጽኣይ ማለት እዩ። ግን ዕድል ኣይገበርኩን ማለት እዩ። ኮሮና መጺኡ ሓደ፣ ድሕሪኡ ኮሮና እውን ዳርጋ ዓመት ከይገበርኩ ዕድል ኣይገበርኩን ማለት እዩ። ኣብ ሓደ ጸወታ፣ ኣብ ሓደ ጉያ መሮር ማለት እዩ፣ ኣብ ስፔን ዝተኻየደ፣ ኣብ ላስት ኪሎ ሜተር እዩ። ክልተ ሰባት ኢና ነይርና፣ ሃዲምና ካብታ ጉሩፖ። ሃዲምና ምስ ከድና ኣብታ ፊኒሽን ሃንደበት፣ እግረይ ማለት እዩ፣ ብርከይ ናይ መስበርቲ ኣጋጢሙኒ ማለት እዩ። ፊኒሽ እንዳገበርኩ ከለኹ እዩ፣ በቃ እታ 200 ሜትሮ እንዳተደገፍኩ ማለት እዩ፣ ናብቲ ፊኒሽን በጺሐ። ፈሊናዮም ስለ ዝነበርና ነቶም ድሕሬና ዝነበሩ፣ ካልኣይ ኮይነ ወጺአ። በቃ ኣብታ ሕንጸጽ ምስ ኣተኹ ሽዑ፣ ዓሪባ መጺኣ እያ ወሲዳትኒ። በቃ ሕማቕ፣ ማለት ሕማቕ ኣጋጣሚ፣ ብጣዕሚ ሕማቕ ተሰሚዕኒ ሽዑ። ከምዚ ማለት ማራ ድሌት ነይሩኒ ሽዑ፣ ብፍላይ ኣብቲ ሙድ ስለ ዝነበርኩ፣ ከምዚ ክብለካ ዝጸናሕኩ ድሌት ነይሩ። ፕላስ ድሕሪኡ እውን ናይ ኣሜሪካ ወርልድ ሻምፒዮን ነይሩ እዩ። ኣብኡ እውን ኣነ ተመሪጸ ነይረ። በቃ ካብኣ ፍልልያስ ናይ 3 ወርሒ ገለ እያ ነይራ እታ ክስታይ ማለት እዩ። በቃ ተጺረ ከይደ፣ በቃ እንዳበኸኹ ገለ መለ፣ ሕማቕ ኣጋጣሚ እዩ። በቃ ሒዞምኒ ከይዶም ናብቲ ሕክምና ገይሮምለይ፣ እግረይ ትኽ ክብል ኣይከኣለን ማለት እዩ። ሓንሳብ ከምዚ ምስ በለ በቃ፣ ካብኡ ተጺረ ናብቲ ሆቴለይ ከይደ። ካብኡ ኸዓ ጀሶ ገይሮም ገለ ማለት እዩ። ናብቲ ዝነበረ ሽዑ ማናጀረይ ሆላንዲ ነይሩ። ዳይሬክት ማለት እዩ። ካብኡ ናብ ሆላንድ ሕክምና ከይደ ማለት እዩ። በቃ ወርሒ ሙሉእ በቃ ካብ ገዛ ኣይወጽእን እየ ነይረ ሽዑ። በቃ ድሕሪኡ ሕክምና፣ ብዙሕ ሕክምና ገይሮምለይ ኣብ ሆላንዲ። ወርሒ ገይሩ በቃ ደሓን ክኸውን እዩ ገለ ኢለ መጺአ። እዚ ኸዓ ኣብዚ መጻኹ ኸዓ፣ ምስቲ ዝነበረኒ ማለት እዩ ስምዒት ቀልጢፈ ጀሚረ ማለት እዩ። ናይ ኣሜሪካ ከም ዝብለካ ዝጸናሕኩ ነይሩ ሽዑ። ዳርጋ ከባቢ ወርሒ 4 ወርሒ 5 መጺአ ናብዚ። ናብኡ ክዳሎ በቃ ናብቲ ናይ ወርልድ ሻምፒዮን ነይሩ ማለት ናብኡ ክዳሎ ኸዓ መሊሰ ጎዲአ ማለት እዩ። በቃ ድሕሪኡ ቶታሊ ምስ ተጎድአ ሽዑ በቃ ከም ዘይንቀሳቐስ ኮይነ ካብ ገዛ ማለት እዩ። ድሓር መሊሰ ሕክምና ንሆላንድ ከይደ። ኣብ ሆላንድ 4 ወርሒ ሕክምና ገይረ። ኣብኡ እውን ኣይንቀሳቐስን ነይረ። በቃ ከቢድ እዩ ነይሩ። እግረይ ትኽ ኣይብልን ነይሩ። ብጣዕሚ ሕማቕ ነይሩ። ካብኡ በቃ ዳርጋ 2 ዓመት ዝኸውን ንሆላንድ ኸይድ፣ ንስፔን ኸይድ፣ በቃ ዳርጋ 2 ዓመት ዝኸውን ኣብ ሕክምና ኣሕሊፈ እየ ማለት እዩ። በቃ ከባድ ዓመታት ነይሩ ማለት እዩ። 2022 ፕላስ 23 ማለት እዩ። ሽዑ ካብቲ ዝነበረ ናተይ ሙድ ዝነበረ ማለት እዩ። ቅድሚኡ ሒዘዮ ዝነበርኩ ስምዒተይ ገለ ኣብኣ ቁሩብ በቃ ሕማቕ ኣጋጣሚ ነይሩ ማለት እዩ ሽዑ። ኣትለታት ካብ ዓወት ናይ ሓደ ውድድር ብዝረኽብዎ ገንዘባዊ ሽልማት እዮም ህይወቶምን ህይወት ስድራ ቤቶምን ዘመሓድሩን ዝኣልዩን። ካብዚ ምንጪ ኣታዊኦም ዝኾነ ዓውዲ ኣትለታት ንንውሕ ዝበለ እዋን ዘርሕቖም መስበርቲ ይኹን መጉዳእቲ ምስ ዘጋጥሞም ብኸመይ ትቕበልዎ ኢልና እውን ንኦሎምፒካዊ ኣትለት ኣሮን ክፍለ ተወኪስናዮ ነይርና። ኣነ እኮ፣ እወ፣ ምንጪ ክስታይና እዩ። ግን ሽዑ ኣነ ከም ዝብለካ ዘለኹ ንክስታይ ኣይሓስብን ነይረ። በቃ ስምዒት ነይሩ ንሽዑ። በቃ ከም ዝብለካ ዝጸናሕኩ፣ በቃ ካብቲ፣ በቃ ኣነሲ ሰዓት ጽቡቕ፣ ከምዚ ክብለካ ጸናሕኩ ኣብቲ ገማ ኣነ ኣብቲ ራብዓይ ሳልሳይ ገለ ዝወጽእ ነይረ። ሕጂ ንዕኡ ኣመሓይሸስ ፕላስ ከምዚ ሰዓተይ ከዓ ጽቡቕ ደረጃ እቲ ሰዓተይ ብፍላይ ከመሓይሾ ካብቲ ዝነበሮ ማራይ ድሌት ነይርኒ። ግን እታ ከምኡ ምስ ኣጋጠመኒ ግን፣ ከምዚ ክብለካ ኩሉ ነገር እዩ ዝፈርሰካ። ኣብ ጉያ ሕጂ እንታይ ጸገም ኣሎ መሲልካ? ሓንሳብ ካብቲ ሲስተም ተወጺኻ ነብስኻ ይውስኽ እዩ ሽዑ፣ ናተይ ወሲኹ እዩ ሽዑ። ኣብቲ ዝነበረ ዳርጋ ናይ 2 ዓመት ዳርጋ 53 ገለ፣ 54 ኪሎ ዝነበርኩ ናብ 70ን ገለን እዩ ከይዱ። ሕጂ ነዚ ንኸተምጽኦ ኣለካ ፊት ኣሎ፣ ተረዲኻኒ? እግርኻ ካቨር ክኸውን ዲ ኣይኮን ናተይ ሽዑ፣ ዋላ እቶም ሓካይም እንታይ እዮም ዝብሉ ነይሮም? ኣነ መጥባሕቲ ግበሩለይ፣ ቀልጢፈ ሓውየ ናብቲ ክስታይ ክመጽእ ማለት እዩ። ማራይ ድሌት ነይሩኒ። ግን ንሳቶም መጥባሕቶም ዋላ ኣይኮንኒ። ሓንሳብ እንተ ደኣ ተኸፊቱ ወይ ክትጎይ ኢኻ ወይ ከዓ ብኡ ጌርካ ክትከይድ ስለ ትኽእል ኣይንገብረልካን፣ ንእሽተይ ነገር እዩ ገለ ገለ ኢሎምኒ ማለት እዩ። ኣነ ኮላይ ማራ ህንጢነት ነይርኒ፣ በቃ ቀልጢፉ ሓውዩስ ካቨር ክገብር ክምለስ። ሕጂ ንሳቶም ግን በቃ ከምዚ ዓቕሊ ግበር፣ ከምዚ እንዳገበርካ፣ ከምዚ እንዳገበሩ መቸም ብዙሕ፣ ብኩሉ ማለት እዩ። ብሞራልካ ኹን ብገንዘብካ ገለ፣ እንተ ደኣ ሓንሳብ ዝኾነ ካብቲ መስመር ተውፂእካ ዝኾነ ተጋጢምካ ክብድ ኢሉ እዩ ናይ ጉያ ነገር ማለት እዩ። ሽዑ እዩ እቲ ናትካ ተፃዋርነት ገለገለስ ሽዑ እዩ ዘድልየካ ማለት እዩ። ከቢድ ነይሩ፣ ከቢድ እዋን በቃ ከምቲ ዝበልኩኻ ከምቲ ዝደልዮ ዝነበርኩ ነገርሲ፣ በቃ ኣብኣ ተኾሊፋ ንእሽተይ ማለት እዩ። ኦሎምፒካዊ ኣትለት ኣሮን ክፍለ ብሰንኪ ዘጋጠሞ ከቢድ ናይ በርኪ መስበርቲ ድሕሪ 2 ዓመታት እዩ ናብ ስሩዕ ልምምዳቱ ተመሊሱ። ኣብ ምልሰቱ ማናጀሩ ብምቕያር ድሕሪ ናይ ተሃድሶ ግዜኡ ንፈለማ ግዜ ኣብ ከተማ ከረን ኣብ ዝተኻየደ ጉያ መሮር ብምስታፍ ዳግማይ ናብ ኣትሌቲክስ ተመሊሱ ክወዳደር ህይወት ካልኣይ ዕድል ከፊታትሉ። ድሕሪኡ ከም ዝበልካ ድሕሪ 2 ዓመት ኣምላኽ መስገን ማቲ ሓውየ፣ ከም ዝበልካ ምስ ናይ ሆላንዳዊ ማናጀር እየ ነይረ። ካብኡ ብዝኾነ ነገር ኣይተሰማዕኹን። ምስታ ናይ ቀደም ማናጀር ዝነበረት ኣብ ስፔን ጁልያ ትበሃል ማለት እዩ። ናብኣ ተመሊሰ፣ ናብኣ ሕክምናዊ መሊሰ ገይረ፣ ድሓር ቁሩብ ኣንፈት ምስ ረኸብኩ ማለት እዩ። ካብኡ ቆቁር ትለጊ ጉያ ክጅምር ጀሚረ ማለት እዩ። ካብኡ 2013 መጠረሻ ማለት እዩ። ምስኣ ቀፂለ እንዳሰራሕኹ ኣብቲ ናይ 2024 መጀመርታ ዝጀመርኩሉ ማለት እዩ። ኣብ ክሮስ ነይሩ፣ ኣብ ከረን ማለት እዩ። መጀመርታ ካብ ሕማም እዩ ዝመጻእኩሉ። ነብሰይ ገለ ወሲኹ እዩ ነይሩ ሽዑ፣ ሚዛን ኩሉ ነገር ማለት እዩ። ዋላ ሞራልካ፣ እቲ ናይ ጉያ መንፈስካ ገለ ዋላ እዩ ዝጠፍእ፣ እንተ ደኣ ጠፊእካ ጸኒሕካ ኣብቲ ክስታይ። ዋላ እቶም መዋድርተይ እንታይ ክብለካ ጸኒሐ፣ ዋላ ቅድሚ ምእታውና ከማን፣ እዚኦም ክፕሊሞ ገለ ክብለካ ጸኒሐ። እሶም ሕጂ መዋድርተይ ስለ ዝነበሩ እዩ ኣነ እቲ ስምዒት ዝስምዓኒ ነይሩ ማለት እዩ። እሶም ሽዑ ኣብታ 2 ዓመት ጋክሲ፣ እሶም ማለትሲ እታ ናይ ሓንቲ ክሳይ ዘውጻትኒሲ፣ እታ ሓንቲ ዝወጻኽዋ ካብታ መስመርሲ ዋጋ ማራ ከፊላሃኒ ማለት እዩ። ነብሰይ ውስኽ እዩ። እቲ ናይ ውድድርካ መንፈስ ይጠፍእ ማለት እዩ። ሽዑ ብኡ እዩ ዝጠፍእ። ድሓር መጽየ ግን ኣይጽላእን እዩ። ኣብ ከረን ነይሩ ናይ ሃገራዊ ክስታይ ራብዓይ ወጽየ ማለት እዩ። ነብሰይ ወሲኹ ነይሩ። ዋላ እቲ ናይ ሞራልካ ስነ ኣእምራዊ እንታይ ዝበሃል ገለ ኩሉ መቸም ራብዓይ ወጽየ። ካብኡ ተመሪጽና ኢና ንሰርቢያ ከይድና። ግን ኣብታ ኣጋጣሚ ሕጂ፣ እቲ ወዲ ክብለካ ዝጸናሕኩ፣ እቲ መዋድርተይ ዝነበሩ ገለ መለ፣ ኩሎም ሰብ ቅድሚት ኣትዮም። ኣነ በቃ ነብሰይ ሕማቕ ቀልጢፉ ኣይተመልሰን እቲ ናተይ ፊትነስ ማለት እዩ። ብጣዕሚ ተሸገርኩላ ማለት እዩ። ግን ሸዓ፣ ተመሊሰ ሰሪሐ ገለ መለ፣ ሓቂ ዘረባ ኣብዚኣ ሃገራዊት ጋንታ ናይ ኦሎምፒክ ተዓጺና ነይርና 2 ወርሒ። ነቶም ምሳይ ዝነበሩ መሳርሕተይ ይኹኑ ኣሰልጠንተይ ብጣዕሚ እየ ዘመስግኖም። ኣብኣ፣ ናይ 2 ወርሒ ምድላዋት ጌርና ንኦሎምፒክ ማለት እዩ። ምስኦም ጽቡቕ ሰሪሕና ተዋሂድና ሽዑ ሚኒማ ኣምጽእ ማለት እዩ። ምስታ ዝነበረት ግሩፖ ኣነን መርሃዊ መብራቱ፣ ካብታ ዝነበረት ክስታይ ማለት እዩ፣ ካብታ ግሩፖ ተመሪጽና ዝነበርና ክልቴና ኣምጺና፣ ኣነ ብ5000፣ ንሱ ከላይ ኣብ 10,000 ኣምጺ ማለት እዩ። ዳዊት ሰዓረ ምሳና ነይሩ። በዚኣ ሽዑ ንፓሪስ ከይድና። ፓሪስ ሕጂ ብኸምኡ እቲ ናተይ ፊትነስ ስለ ስሩዕ ዘይነበረ እዩ ተሸጊረ ኣብዛ ናይ ፓሪስ ዝነበረት ማለት እዩ። ምኽንያቱ ሓጺራትና ዋላ እታ እንታይ ዝበሃል ገለ። ግን ካብ ከቢድ ስለ ዝተመለስኩ ግን ንዓይ ጽቡቕ እዩ ማለት እዩ። ነቲ ዝጽበየኒ ዝነበረ ግን ካልእ እዩ። ነቲ ህዝበይ ማለት፣ ምኽንያቱ ቅድሚኡስ ካልእ እዩ ካባይ እንታይ ዝበሃል ትጽቢት ነይሩ፣ ዋላ እቲ ዝለመደ ገለ ማለት እዩ። ሕጂ ከምዚኣ ነይራ። ድሕሪኡ ካብኣ ምስ ተጻወትኩ ኦሎምፒክ፣ በቃ 21 ተጻዊተ። ሕጂ ከኣ ኣብዛ ናይ ኣምስተርዳም ማራቶን ፕላስ ሚላኖ ማራቶን እምበር ተጻዊተ ቅድሚ እዚኣ ዝነበረት። ኣብ ሚላኖ ራብዓይ ወጺአ ነይረ። ሕጂ ከኣ ኣብ ኣምስተርዳም ፕላቲኒየም ማራቶን ነይሩ። ጽቡቕ ሰዓት 2:07:12 ጎየ። ፕላስ ሻሙናይ ወጺአ። ዓቢ ጸወታ እዩ። ዓበይቲ ተጻወትቲ እዮም ነይሮም ሽዑ። በዓል ኡጋንዳዊ ጆሽዋ ገለ፣ በዓል እሱ እውን ሓሙሻይ እዮም ወጺኦም ሽዑ። ከቢድ ጸወታ እዩ ነይሩ። ብሓጺሩ ቅድሚ ክልተ ወርሒ ዝተኻየደ። ሞራለይ ተመሊሱ ሕጂ ኣብ ጽቡቕ ደረጃ ኣለኹ ማለት እዩ። ብኹሉ ማለት እዩ። ሓገዛት ናይ ዝሕግዙን ዝነበሩ ከኣኒ ኩላቶም ካብ በዓልቲ ቤተይ ጀሚርካ ማለት እዩ። ኣሕዋተይ፣ ስድራ ቤተይ ከኣ ብጣዕሚ ኣብ ጎነይ ነይሮም ማለት እዩ። እዚ ሕጂ ክነግረካ ከለኹ፣ እዚ ክልተ ዓመት ከቢድ እዩ ክነግረካ ጸኒሐ። ብጣዕሚ ንዓይስ ብዙሕ ነገር ተሰሚዑኒ። ግን ኣሕዋተይ፣ በዓልቲ ቤተይ፣ ስድራ ቤተይ ኩላቶም፣ ኣዕሩኽተይ ማለት እዩ። ዋላ ኣብ ኣሜሪካ ዘሎ የማነ ሓወይ ኢልያስ ገለ ዝበሃሉ፣ በዓልቲ ቤተይ ሰማር ሳሙኤል ማለት እዩ። ኩሎም እቶም ኣብ ጎነይ ኮይኖም ሕግዙኒ ነይሮም ማለት እዩ። ካብኡ ወፂአ ኣብዚ ክመፅእ ሲ ናቶም ዓቢ ግደ ነይሩኒ ማለት እዩ። ኣሰልጠንተይ ኢሳያስ ኣሰፋ ኩሎም ማለት እዩ የመስግኖም በዚ ምኽንያት ማለት እዩ። ኦሎምፒካዊ ኣትለት ኣሮን ክፍለ ወናኒ ናይቲ ዓመታዊ ብምኽንያት ዝኽሪ ስርሒት ፈንቅል ኣብ ወደባዊት ከተማ ምጽዋዕ ዝካየድ ብማሕበር ኣትሌቲክስ ዓለምን ማሕበር ኣትሌቲክስ ምብራቕ ኣፍሪቃን ኣፍልጦ ዘለዎ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ እዩ። ከም ዝበልኩ መጀመርያ፣ ዋላ ኣብ ዝኾነ ኣነ ዝበዝሕ ሕጂ ኣብ ክሮስን ኣብ 21 እውን ጎይ ነይረ ማለት እዩ። ዝበዝሕ ትራክ እየ ዝጎይ ነይረ ኣነ። እቲ ክብረ ወሰን ሕጂ ኣብ መጀመርታ ባጽዕ እዩ። ሕጂ እውን ናተይ ዘለዉ 2:61:08 እዩ ዘሎ። ናይ ዘርእሰናይ ነይሩ ቅድመይ። ኣነ ኮላይ ድሕሪኡ ማለት እዩ። ኣማሓይሸያ ማለት እዩ። ኣብ ደገ እውን ኣሎ ከምዚ ኮርስ ሪከርድ ገለ ኣብ ባርሰሎና ገለ ብናተይሲ ኣሎ። ክብረ ወሰናት ማለት እቲ ኮርስ ናይቲ ቦታ ገለ ማለት እዩ። ኣብ ዓድና ኸዓ ናይዚ ዝበልኳ ዋላ 10,000 እውን ትራክ ነይሩ እዩ ናተይ። ሓደ ኣብራር ድዩ ገለ ድሕሪ ኣማሓይሽዋ እምበር ከምኡስ ኣሎ ይጸንሕ የማሓይሾ ገለ ክሳብ ሕጂ ዘላ ግን ናይ ባጽዕ ኣላ ማለት እዩ ብዓብዩ። ኣሮን ክፍለ ከም ኣርኣያ እናረኣዮም ዝመጸ ኣትለታት ሃገርና በዓል መን ምዃኖም ተወኪስናዮ ነይርና። እወ፣ ሕጂ ኩሎም ከም ዝበልኩኻ እቶም ዓበይቲ ብጣዕሚ እየ ዘመስግኖም ኢለካ፣ ብጣዕሚ እየ ከዓ ዘኽብሮም። ሕጂ ተኽለማርያም ኣሎ እንድዩ፣ ምኽንያቱ እቲ ከባቢና ስለ ዝነበረ ንዑ ርኢልና ኢና መጺና። ኦሎምፒካዊ ኣትሌት ተኽለማርያም መድሕን ማለት እዩ። ድሕሪኡ ከም ሞዴል ኣነ ግን ዝወስዶ ማለት እዩ፣ ክቡር ኦሎምፒካዊ ኣትሌት ዘርእሰናይ ተሃደሰ ብኹሉ ነገሩ ማለት እዩ። ካብ ጠባዩ፣ ካብ ኩሉ፣ ኩሉ ከምኡ ኣነ ማራ ከምኡ ክኸውን እየ ዝደሊ። ፕላስ ብጣዕሚ እየ ዘኽብሮ፣ ብጣዕሚ እየ ዝፈትዎ ከዓ በዚ ምኽንያት ማለት እዩ። ሓደ ስፖርታዊ ስሙን ጽልውኡን እናዓበየ ኣብ ዝኸደሉ፣ ናይ ስፖርት ዕጥቂ ዘፍርያ ትካላት ኮነ ኩባንያታት ፍርያተን ንኸወዓውዓለን ክብህግኦ ናይ ግድን ይኸውን። ቅድሚ ሕጂ ምስ ዝተፈላለያ ትካላት ሰሪሑ ዝነበረ ኣሮን፣ ኣብዚ ግዜ ምስ ጃፓናዊ ትካል ኣሲክስ ናይ ምወላ ውዕል ኣሲሩ ኣብ ንጡፍ ናይ ምውዕዋዕ ስርሑ ይርከብ ኣሎ። ናተይ እዞም ስፖንሰር ዝገብሩኒ እዞም ኣሲክስ እዮም ዝበሃሉ። ኣብ ጃፓን እዩ ማለት እዩ ናቶም ካምፓኒ። ሓገዝ ዝገብሩለይ ከምቲ ማለተይሲ ናይ ጫማ ኣሎ፣ ናይ ገንዘብ እውን ሓገዝ ዝገብሩለይ እዮም። በዚ ምኽንያት ከዓ የመስግኖም ማለት እዩ። ብኩሉስ ብገንዘብ፣ ናይ ዕጥቂ፣ ናይ ገንዘብ ኩሉ ይገብሩለይ እዮም ማለት እዩ። ማናጀረይ ከዓ ኤርትራዊ ማለት እዩ፣ ኣብ ስዊዛዊ፣ ክቡር ታደሰ ብርሃም እዩ ዝበሃል። እሱ ኩሉ ነገር ዝሰርዓለይ፣ ኩሉ ማለት እዩ። ኩሉ ማኔጅ ገይሩስ፣ ኩሉ ዋላ ብደገ ዝካየድ ናይ ውድድር ድዩ ናይ ገለገለ፣ ኩሉ ማኔጅ ገይሩ እሱ እዩ ኩሉ ነገር ዝገብረኒ። ኣትሌት እዩ ነይሩ፣ ኦሎምፒካዊ ማለት እዩ። ታደሰ ብርሃም እዩ ዝበሃል፣ ኣብ ስዊዝ እዩ ዝቕመጥ። እሱ እዩ ኩሉ ነገር ዝሰርዓለይ ማለት እዩ። ኣብ ስግር ባሕሪ፣ ኣብ ስደት ርሑቕ ሃገር ነባሪ፣ ብመንፈስ ሕልና ኤርትራ ድሕሪ እታ ቅድሚ 22 ዓመታት ብመንገዲ ኦሎምፒካዊ ዝርእሰናይ ታደሰ ኣብ ኦሎምፒክ ኣቴንስ ዝመጸት ነሓስ መዳልያ ጥራይ ክትህልዋ ፍትሓዊ ከም ዘይኮነ ዝምጉት ኣሮን፣ ኩሉ ኣብቲ ዓውዲ ዘሎ ኣካል ኣበርቲዑን ተወሃሂዱን ምስ ዝሰርሕ፣ ኤርትራ መዳልያታት ኦሎምፒክ እትዓትረሎም እዋናት ነዊሕ ከም ዘይኮነ ኣተንቢሁ። ሕጂ እዚኣ ኩሉ ግዜ እንድያ፣ ዋላ ኣብ ዝኾነስ ብዙሕ ትደጋገም እንድያ። ነዊሕ ጌርና ኣለና። ንሳ ከዓ ብኦሎምፒካዊ ኣትሌት ዘርእሰናይ እያ መፅያ ማለት እዩ። ቅድሚ 22 ዓመት ማለት እዩ። ዝሒልና ኣለና። እቲ ካብ ኩሉ፣ ናይ ኩሉ ሓላፍነት እንድዩ እዚ። ዝሒልናና ስራሕ ኣድልየና ማለት እዩ። ንኣሽቱ ዋላ ካባይ ጀሚርካ ማለት እዩ። ስራሕ የድልየና። ሓንቲ መዓልቲ ትመጽእ እንድያ፣ ግን ትርር ዝበለ ስራሕ የድልየና ማለት እዩ። ካብ ኣሰልጠንትና ጀሚርካ፣ ካብ ሃገራዊ ፌደሬሽን ኩሉ ቁሩብ ትርር ዝበለ ማለት እዩ ስራሕ ከድልየና እዩ። ክትመጽእ እያ ግን ሓንቲ መዓልቲ። ሓደ ካብ ቀንዲ መደባት ኦሎምፒካዊ ኣትለት ኣሮን ክፍለ፣ ኣብ ዝቕጽሉ ዓመታት ኣብ ዝካየዱ ውድድራት ኦሎምፒክ ተሳቲፉ መዳልያ ኦሎምፒክ ምምጻእ እዩ። ሕጂ ኣነ ከምዛ ክትብላ ጸኒሕካ እውን ሕጂ፣ እዛ ናይ ኦሎምፒክ ማዳልያ እንድያ እሳ ማለትሲ። ኣነ ቀዳመይቲ ሕልመይ ዋላ ቅድሚኡ ዝነበረ እዚ ናይ ቅድሚ ሕማመይ ዝነበረ ገለ፣ በቃ እሳ እያ እታ ናተይ ራእይ ማለት እዩ። ኣብቲ ብዝተፈላለየ ኣብ ገሊኡ ከምዚ ክብለካ ዝጸናሕኩ ማዳልያ ገለ ብዝተፈላለየ ዋላ ኣሎ ማለት እዩ። ዋላ ኩሎም ማለት እዩ። ሓቂ ዘረባስ ንፉዓት እዮም ኣትለታት፣ ዋላ ብፍላይ እዞም ናይ ቅድም ዝነበሩ ኩሎም ኣብ ነብሲ ወከፍ፣ ኪድ በዓል ዘርእሰናይ ብዓብዩ ኣሎ፣ ድሕሪኡ በዓል ተኽለማርያም ኣለዉ፣ በዓል ግርማይ ገብረስላሴ፣ ሳሙኤል ጸጋይ፣ ብምሉኦም እዚኦም ሲ ኣብ ዝተፈላለየ ማዳልያ ኣምጺኦም እዮም፣ ብፍላይ ኣብ ወርልድ ሻምፒዮን ማለት እዩ። ኩሎም እዞም ዓበይቲ ጎየይቲ። ሕጂ እታ ዘይመጸት ዘላ ነዛ ናይ ኦሎምፒክ እያ። ሕጂ ናተይ ሕልመይ ኣምላኽ እንተ ደኣ ፈጺምለይ ማለት እዩ፣ ኣብዛ ዘለኹ ናይ ማራቶን እዩ ዘሎ እቲ ናተይ ክስታይ፣ በዛ ዘለኹ ፊልድ ማለት እዩ፣ ኣብ ማራቶን እታ ማዳልያ ክትመጽእ፣ በቃ እታ ናተይ ዕላማ ዘላስ በቃ እታ ናይ ኦሎምፒክ ማዳልያ ክትመጽእ ማለት እዩ። ንዓይ፣ እቶም ኩሎም ኣሕዋተይ ዘለዉ እዞም ንኣሽቱ ገለ ኸኣ፣ እዞም ዓበይቲ ኸኣ እሳ እያ ሕልሙ ትኸውን። በቃ ንዓስ ተዋሂድናስ ከነምጽኣ በቃ ዓቢ ክስታይ ተስፋ ኣለና ማለት እዩ። ኣብ 2020 ምስ ወይዘሪት ሰምሃር ሳሙኤል ቃል ኪዳን ዝኣሰረ ኦሎምፒካዊ ኣትለት ኣሮን ክፍለ በዓል ምዉቕ ሓዳርን ኣቦ ሰለስተ ውሉዳትን እዩ። ንስምናን ንስም ሃገሮም ብኽብሪ ዘስምዑ። ስፖርት! ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊል ዘይስገር። ስፖርት ክብረት ሃገር ዘሐደሰ። ዝኸበርኩም ተዓዘብቲ፣ ናይ ሎም ሰሙን መደብና ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ከምቲ ኩሉ ሳዕ ንብሎ፣ እዛ መደብ እዚኣ ብዘይናትኩም ተሳትፎ ክትዓቢ ወይ ድማ ክትቅጽል ኣይትኽእልን እያ። እቲ ምንታይ ካባኹም ብኣኹም ንዓኹም ስለ ዝኾነት። ምስ ኩላቶም ኣባላት ስቱድዮ ብሓባር ብምዃን ዝሰናበተኩም፣ ዝመጽእ ዘሎ ሰሙን ይከውን ምርኻብና። ክሳብ ሽዑ ግን ሰላም።